ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት
ወክብር ለስሉስ ቅዱስ ይደሉ ይደሎ ወላብ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሎ ወላብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሎ ወላብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሎ ወላብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሎ ወላብ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሎ ወላብ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ ኃይለከ ወናድነነ ሚካኤል በጸሎትከ ተማህ አርጅጎ የማነ ወይንስት ገነቱ ዘይሄዶ ለአዳም አቡነ ተአምሪሁ ለቅዱስ ሚካኤል ሊቀ መላእክት ጸሎቱ ወበረከቱ ያሃሉ ምስለ ኩልነ ህዝበ ክርስቲያን ወያዕርፍ ነፍሳተ አግብርቲሁ አቡነ አርአያ ሥላሴ ባስልዮስ ኃይለ ሥላሴ በረከተ አብ ወልደ ሚካኤል አብርሃ ጽዮን ወለተ ጽዮን ማህለተ ጽጌ ወለተ ክርስቶስ ወለተ ማርያም ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ተአምሪሁ ለቅዱስ ሚካኤል ሊቀ መላእክት ዘስኡል በነበልባል ወበነደ እሳት ርሱን ጸሎቱ ወበረከቱ ወአስተብቆቱ ያህል ምስለ ኩልነ ህዝበ ክርስቲያን ሰርጻ ለዛቲ መካን አትክልተ ወንጌል ሐዲሳን በደመ ዋህድ እለ ቅቡአን ወያድኅነነ እመከራ እኩይ ዘመን ለዓለመ ዓለም አሜን። ተብህለ ከመሃሎ አሐድ ብእሲ ክርስቲያናዊ ዘይነብር በውስተ አሐቲ ሀገር ወይፈርሆ ለእግዚአብሔር ወይገብር ትእዛዞ ወይጽሕፍ ጥቀ ለገቢረ ሰናይ ወያፈቅሮ ለቅዱስ ሚካኤል ሊቀ መላእክት ወነበረ ዘይገብር ተስካሮ በአብይ ፍስሐ ውእትኒ ግነብር በግብረ ማህረስ ከመ ይኩኖ ሲሳይ በዘይሃዩ ነፍሶ ወነፍሰ ብእሲቱ ወውሉዱ ወአግብርቲሁ
ወሰብአ ቤቱ ወነበረ ውእቱ ቀዲሙ ዘይገብር ተዝካረ በዓሉ ለሚካኤል በአብይ ፍስሐ ወተለዓለ ፈድፋደ ወረከበ ብእለ ብዙሃ ወበአሐቲ ዓመት ሰምረ ለቱ እክል ዘዘርአ ውስተ ገራሂቱ ብዙህ ስርናይ ወኩሉ እክል በበዘመዱ ወኢገብረ በከመ ቀዳሚ ግብሩ ወኢተዘከረ ተዝካረ በዓሉ ለቅዱስ ሚካኤል ሊቀ መላእክት ወኢረሰየ ምንተኒ ወፃ እፅየ እኩይ ውስተ ኩሉ ገራህቱ ወበልዐ ወአጥፍአ ኩሎ በራውህዩ ዘሰምረ ጥቀ ወተዘከረ ሶቢሃ ወደንገጸ አብየ ድንጋጼ ሶበ መጽአ ላዕሌሁ አብይ መከራ ወጠፍአ ኩሎ ፍሬ ምድሩ በእንተ ዘአጽርአ ተዝካረ በዓሉ ለሊቀ መላእክት ሚካኤል ወእምድኅረ ዝንቱ ተዘከረ ወገብረ ተዝካረ በዓሉ ለቅዱስ ሚካኤል ሊቀ መላእክት በአስተሃምሞ ወአሰነየ ፈድፋደ ወኢያስተተ ወነስሐ በጻሕቅ አብይ ወኢተሃየየ ገቢረ ሰናይ በኩሉ መዋዕለ ሕይወቱ ወእግዚአብሔር ኢያሃጥኦ እስመ መሐሪ ወመስተሳሂል ተወክፈ ንስሐሁ በጸሎቱ ለሚካኤል መልአከ ሳሂል ወምህረት ወቅዱስ ሚካኤል ኢረስአ ዘቀዳሚ ሂሪቶ ወአፈድፈደ ካዕበ ፍሬ ምድሩ ወተመይጠ ወኮነ ከመ ቀዳሚ ወኢለኮፎ እፅየ ወኢምንትኒ ወወረደ ጸጋ እግዚአብሔር ላዕሌሁ ወበረከቱ ለቅዱስ ሚካኤል በውስተ ቤቱ ወውስተ ገራሂቱ ወሀበ ኩሉ ዘአጽፈየ ወብዝሃ ብእሉ ፈድፋደ እምቀዳሚ በትንብልናሁ ለቅዱስ ሚካኤል ሊቀ መላእክት ወውእቱኒ ብእሲ አፈድፈደ ገቢረ ሰናይ ወሰፋ እዴሁ ለውሂበ ምጽዋት ለነዳያን ወለምስኪናን ወይገብር ምህረተ ለኩሉ በስሙ ለቅዱስ ሚካኤል ሊቀ መላእክት በዕለተ ተዝካሩ ወእንዘ ይገብር ዘንተ ከመዝ አይረፈ በሰናይ ወበአ ውስተ መንግሥተ ሰማያት በትንብልናሁ ለቅዱስ ሚካኤል ጸሎቱ ወበረከቱ ይሃሉ ምስሌነ ለዓለመ ዓለም አሜን። ከሰችለንከ ጽኑ ዘይባል መከራ ሊቆማን ዘለትጓነ ሰማያት ቅዱስ ሚካኤል ስብስባት ከመንዘራ ሰደኒ አክናፊከ ሰላማዊ ገተራ ባህለው ዳስ ወዝራ ቅዱስ ሚካኤል መንበሩ ካብ ቅዱስ ሚካኤል በረኸት ረድኤት ክፈለና ከምቶም ቅድሚ ሕጂ መልአካ ቅዱስ ሚካኤል ልኢካ ተራዳእኻዮም ንዓና ድማ ቅዱስ እግዚአብሔር ኣምላኽና መልአካ ቅዱስ ሚካኤል ልኢካ ድማ ተራዳእና ብርሃነ ልደትካ ብሰላም ከም ዘብፅሕኻ ብርሃነ ጥምቀትካ ድማ ብሰላም ኣብፅሐና ኣቲናዮ ዘለና ዘመን ድማ ንስኻ ትኸብረሉ ንሕና ድማ ገፅካ ንሪእየሉ መገድኻ ንሕዘሉ ግበረልና ንዓለም ሰላም ነዛ ዘለናየ ሃገር ሰላም ንሃገርና ንህዝብና ንጎራብትና መንጎና ድማ ሰላም ሃበና ነብሳት እግብርቲከ ኣይማትከ አቡነ አርአያ ስላሴ ባስልዮስ ሃይለ ስላሴ በረከተ አብ ወልደ ሚካኤል አብርሃ ጽዮን ወለተ ጽዮን ማህለተ ጽየ ወለተ ክርስቶስ ወለተ ማርያም ነፍስ ሁሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ኣብ ምድሪ ይኩን ዕለት እንጀራና ለማሃበና ንሕና ዝበደሉና በደሎም ከም ዝሓደግናሎም በደልና ናብሳናን ሕደገልና ክፋድሕና እናንበራ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን እዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኻ ኣደ እግዚኣብሔር ጽዋዕት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽዮም ተጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኢየሱስ ክርስቶስ ጦመስም ለዘጸው ኢየሱስ ክርስቶስ ኢየሱስ ክርስቶስ ዛጥልቲሁ ምስሌሁ አዘክተወይን ገበሁ ያባነ ቤተ መራው ያባነ ቤተ መራው ወሰደተረሁ አመገቡ ለምሳ ስርጓና ረሁ
ስጋከን ስዮ ወለነቃደን ከንረወዮ ኢየሱስ ክርስቶስ በግዘ ቀራንዮ ለላይከ ከመለይ ለሱራፌ በስለት ነለዮ ናትዮ ስጋከን ከንጸግቦ ወለነቃደም ከንሰርብ ኢየሱስ ክርስቶስ ካይለዛ ጸቦ አይሁዳዊ ካሊ አሚነ ስላሴ ዘአልቦ ኢተወ ተአምር ወመንክር ዘገብረ እግዚእነ ወአምላክና መድኃኒና ኢየሱስ ክርስቶስ ሳሂሉ ወምሕረቱ የሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ክርስቶስ ድሕሪ ምትንስኡ ቅድሚ ዕርገቱ ዝገበሮ ተአምር ወንጌል ዮሐንስ ምዕራፍ 21 ካብ ፍቕዲ 1 ክሳብ 11 ድሕሪ እዚ ኸ ኢየሱስ ንደቀ መዛሙርቱ ኣብ ጥቓ ባሕሪ ጥብርያዶስ ከም ብሓድሽ ተገልጸሎም። በዚ ከምዚ እውን ተራእዮም። ስምዖንን ጴጥሮስን ዲዲሞስ ዝብልዎ ቶማስ ናትናኤል በዓል ቃና ገሊላ ደቂ ዘብዴዎስ ክልተ ካልኦት ካብ ደቀ መዛሙርቱ ብሓደ ነበሩ። ስምዖን ጴጥሮስ ድማ ኣነስ ዓሳ ክገፍፍ ክኸይድ እየ በሎም። ንሳቶም ከዓ ንሕና እውን ምሳኻ ንኸይድ በልዎ። መጺኦም ናብ ጃልባ ኣተው። በታ ለይቲ እትያ ሓደ እኳ ይሓዙን። እግሪ ምስ ወግሐ ኢየሱስ ኣብ ገምገም ደው በለ። እቶም ደቀ መዛሙርቱ ግና ኢየሱስ ምዃኑ ኣይፈለጡን። ኢየሱስ ከዓ ደቀየ ገለ ዝብላዕ ዶ ኣለኩም በሎም። ንሳቶም የብልናን ኢሎም መለስሉ። ንሱ ከዓ ነቲ መርበብ ናብ የማን ጃልባ ኣቢልኩም ደርቢዎ እሞ ክትረኽቡ ኢኹም በሎም። ሽዑ ደርበይዎ እሞ ካብ ብዝሕቲ ዓሳ ዝተለዓለ ምስ ሓቡ ሰኣኑ። እቲ ኢየሱስ ዘፍቅሮ ወደ መዝሙር ከዓ ንጴጥሮስ ጎይታና እምበር እዩ በሎ። ስምዖን ጴጥሮስ ድማ ጎይታ ምዃኑ ምስ ሰምዐ ጥራዩ ነበር እሞ ክዳኑ ተዓጢቑ ናብ ባሕሪ ዘለለ። እቶም ካልኦት ደቀ መዛሙርቲ ድማ ካብ ምድሪ ኣሳት 200 እመት ጥራሕ ርሒቖም ነበሩ እሞ ነቲ ዓሳ ዝመልአ መርበብ እናሰሓብዎ ብጃልባ ኣብኡ መጽኡ። ናብ ምድሪ ምስ ወረዱ ከዓ ጓህሪ ዓሳ ኣብ ልዕሊኡ እውን እንጌራ ረኣዩ። ኢየሱስ ከዓ ካብዚ ሕጂ ዝገፈፍኩምዎ ዓሳ ኣምጽኡ በሎም። ስምዖን ጴጥሮስ ናብታ ጃልባ ኣትዩ ነቲ 153 ገዘፍቲ ዓሳ ዝመልአ መርበብ ናብ ምድሪ ጎተቶ። ክሳዕ ክንድዚ ብዙሓት ክንሶምሲ እቲ መርበብ ኣይተቐደደን። ሳህሉን ምሕረቱን ምስ ኩላትና ህዝበ ክርስቲያን ይኹን ኣሜን። አመተመስለ ኮንኖ ምስለ ደመጎቦ አይጋራ ሰዲርከ ክቡር ኢየሱስ ክርስቶስ ሰማያት ወመይተዋቀስ ተኮረተ ከበት ወተሰይጠት ከመገብ በህዳት በሮ ሃሌሉያ መሳይለ ምሕረትከ ኢየሱስ አድነን ታቁስጋነ ስብሐት ለከ ኢየሱስ በአፈ ኩሉ ስብሐት ለከ ኢየሱስ ሩቃን ስብሐት ለከ ኢየሱስ ቅዳሴ ሥጋ ወነፍስ ስብሐት ለከ ዘይትሰ አርንጉስ ስብሐት ለከ ኢየሱስ ሰላም ቅዱስ መሐሪ ኢኻ እሞ መሐረና፣ ይቕረ በሃሊ ኢኻ እሞ ይቕረ በለልና። ከምቶም መወዳእቶም ዘጸበካሎም ንዓና ድማ መወዳእታና ዝጸብቐልና ጎይታናን ኣምላኽናን መድሓናን ኢየሱስ ክርስቶስ ንስኻ ትውለደሉ ልቢ ሃበና። ብርሃነ ልደትካ ብሰላም ከም ዘብፅሕኻ ብርሃነ ጥምቀትካ ድማ ብሰላም ኣብፅሓና። መዓት ኣቁረልና፣ ምሕረት ኣውርደልና፣ ንዓለም ኩላ ድማ ሰላምካ ኣውርደላ። ነዚ ዘሎ ሕማም ኣርሒቕካ ፈውሰ ምሕረትካ ለኣኸልና። ዝርንዮ ንሰምዖ ዘለና ውግእን ወረ ውግእን ድማ
السخان بسلام قيرلنا معاتا قرلنا محرتا وردلنا نفساتا قبرتك وعماتك أبونا أرأى سلاسي باسليوس هايلة سلاسي بركة أب ولد ميكائيل أبرهاتسيان ولد تسيان مالت تسجي ولد تكريستوس ولد مريم نفس كلهم سماتات إيرترانا نفس عرفتها بلنا بحزن زلو دمات أنا نعلنا كم تنهاري الزمهار كي يوم بسمايات تنبر ربنا عندنا نسوع كلنا سمكاي قدس من قصات مصاف قد كم تاب سمايكم دماء مدريكم على جيرانا لما حبنا نحن بدلنا بدلنا نعوسنا انتقلنا كفارنا نمبر فتنا يتأتونا من منجستين حيلين كبر النزل على وزت يا مريم بناي قدوس كبير ملاك سلامتا سلام لك له حلنا خير دنقليخي بسقاخون دنقليخي الدجابير سواء كويتا سراوي سلام لك له نسخ كأنسي برختي خي فركر سومرهم تسقى جابير مسخي وستدس والكي حتيات ناصر يلنا نفت ودغيس كرسس من انتانا محرت لمن لنا امين هللويا تسهلني اكزيو تسهلني اسمك يا كتوكلت نفسي هللويا تسالني تسالني اسمك يا كتوكلت نفسي هللويا تسهلني اكزيو تسهلني اسمك يا كتوكلت نفسي تسالني اكزيو تسالني اسمك يا كتوكلت نفسي نفسات أقبرتك وعماتك أبونا أرعيا سلاسي باسليوس هايل سلاسي بركة آب ولد ميكائيل أبرهاتسيان ولد تسيان مهلة تسجي ولد كريستوس ولد مريم نفس كلهم سماعات إرترانا نفس عرفتها بلنا حزنانا تصنعنا علنا نبل أبونا زب السماء سمايات نبر ربنا اسمك يقدس منقصتك تمصى فقادك خنتاب سماي كم ودما مدريخون نعيلة انجيرانا لو ما هبنا احنا نزبدلنا بدلهم كم تحرقنا لهم بدلنا نفسنا حدقلنا كفو عاد حنا ننبر هبتنا يتتونا منقصتين حايلين كبر نزل على مناتك امامين وادينا قدس دنقل مريم بناي قدس جبريل ملاك سلامتا سلام لك بحلنا خدنقل مسقاهون دنقل اخي عدك زيابير قيتا سراويت سلام لك له نسخي خبنا سبرختيخي ولما تنكم برخي ومن تسقى زيابير مساخي وفستي داسي بركي حاجاتنا نخاد قلنا نفت ودخيس كرسوس من تانا محلت لمن الناميين وسريلاتي لنفسي اسمع عباس كل هللويا وسريلاتي لنفسي اسمع عباس كل سبحات ووداسي نفسات أقبرتك وعماتك نفسات أقبرتك وعماتك نفسات أقبرتك وعماتك أبونا أرى سلاسي باسليوس هايل سلاسي بركة أب
ولد ميكائيل أبرهة صيان ولدت صيان مهلة السجي ولدت كريستوس ولدت مريم نفس كلهم سماعتات إرترانا نفس عرفتها بلنا حزنان دم كلهم أسأنا علنا كم تنهوري الزمهار كايا ما بسمايات تنبر بسمايات تنبر ربنا سمكا يقدس نقص خاتم صاف وادكا خمتا بسماي كم دما مدري يخون نعيلة نجيرانا لو مهابنا نحن هانز بودلنا بدلهم كم زحرقنا لهم بدسنا بسنا نحدقلنا كوفاد حنا ننبر فتنا يتتونا من قستين حايلين كبر نزل على ماتكاي مامين وادينا قدس مريم فناقلس قبريل ملا سلامتا سلام لك له حنا خدن قليخي بسقاهون نقليخي أدق زيابير قيدا سراوي سلام لك نسخي خابن السبلختيخي فلما حسنكم بروخيو ومري تسقى زيابير مساخي وفستي داسي بلكي حتياتنا نغار قلنا نفت ودخي يسوس كريستوس من تانا محلت لمن النامية هاليلويا أرأيني قصك أرأيني قصك واسمعني قالك نفسي حسستك هاليلويا أرأيني قصك أرأيني قصك واسمعني قالك نفسي هاليلويا هاليلويا أرأيني قصك أرأيني قصك واسمعني قالك نفسي يا سستك نفسات أكبرتك وعيماتك نفسات أكبرتك وعيماتك أبونا أرأى سلاسي باسيليوس هايل سلاسي بركة أب ولد ميكائيل أبرهاتين ولدت صيان مهلة السجي ولدت كريستوس ولدت مريم نفس كلهم سماعتات إرترانا نفس عرفتها بلنا حزنانا صنانا علنا
كم تنهاريات زمهار كايما في سمايات تنبر ربنا ندولنا نسوعك كلنا سمايات قدس من قصفات انتا فغاد كخمسة بسمايكم ودما مدريخو نالت انجيرانا لو مهابنا نحنا نزبدلنا بدلن كم تحرنا لهم بدلنا وسنا حدقلنا كاب كفاد حنا ننبر أفتنا عيتتونا من قستن حايلن كبر نزل عالمنا تقيم امين وادنا غرسن كل مريم من قدس جبريل ملاك سلامتا سلام لك له بحلنا خدنقل بسقاهون دنقل يخي أدك زيابير بيتا سراوي سلام لك نسخي خوانا سبرختيخي فرما هتنكم برخيو وملي تسقى جابير مساخيو وبستي داسي بالكي حاتياتنا نخعد قلنا نفتو ودخي يسوس كريستوس من تانا محيط لمن النامين وكاي نسلك وذكرلو ومدانينا يسوع كريستوس أقبتك ومعاتك كما نفسهم يا رب وسمك سرور وهبن ويرفت أنزل سقاهم وزرتي بزيت يسوع تسبح بسماوات من قسك كلهم بنت وانت نفسك أكبرتك وإيماتك وانت نفسك أكبرتك وإيماتك نفسك أكبرتك وإيماتك سلطان مكتوب يا بير أملاكنا بين نديتنا نحوتنا نحوتنا نلمنا كان مالدا كان لنا نفزل لموتان نمنا جل على موت النفس عرفت كتب بتان تنسى ازم الدرب كاي علت كاس قوم بحبرت كتتنس بتزي حسه تسفغ ما من قصه سماي كتورسم لمنا كان لنا بنت نفساتا اقبرتك واي ماتيك بنت نفساتا اقبرتك واي ماتيك بنت نفساتا اقبرتك واي حراقر كاب زي مكلا خالم زي كفاتنا بومس قوم كاب زي زي حبر كاتنس ناي سمايات من صغار ما ورسم بنت نفساتا أكبرتك واي ماتيك بنت نفساتا أكبرتك واي ماتيك
بأنت نفسات أكبرتك وايماتك نتم زب كرخاب زد الله خيمة تنزي تحللا إذن زي سمعوا عين زي رأيوا نسخة أو زياب يرسل عصب كتب كلها ما نا يا وما نعزز لا سبع لسبع مفنى لسبع مفنى كونك قبل بكريستوس زبطو لك مثله ومثل قدوس منفس سبحات وإيز يزياني وزلفني ولا أعلم علم سلام أبو ومنفس قدوس وفكر على جزتنا مريم قسم مسكلو وعبت رديته وتريراك مني ومن كلكم اجزيء مهارن
Kyrialaison, Kyrialaison, Kyrialaison. ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ደስ ይበልኪ እግዚአብሔር ምሳኹ ናብ ፍቁር ወድኺ ጸሊልናን ለምንልናን ኃጢአትና ከሓድገልና ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም አሜን። لكل ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም እትሪእዎ ዘለኹም ብዙሓት ነቢያትን ጻድቃንን ደለይ ግና ከይረኣዩን ነዚ ንስኻትኩም ዝሰምዑ ዘለዎም ክሰምዑ ደለይ ግና ከይሰምዑ ናታትኩም ግና ዝርእያ ዘሎ ዓይንትኩምን ሰምዓ ዘሎ ኣእዛንኩም ዝኣትየን ዘለካዮም ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ካባኻ እንተልዮ ክንረክብ ኣብ እንጽልየሉም ጊዜ ክንዝክሮም ዘክሩናን ዝወልና ዘክር ኦ እግዚአብሔር አምላክና ብሞትን ዝቀደምን ዓይርፎም ዝሓንበቑ ጥፍዓዊ እዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድኃኒት ናይ ኩልና መተንስ እስኻ ስለ ዝኾንካ ምስጋና ክሳብ ኣርያም ነቕርብ ኣለና ንዘለዓለም ዓለም ويتقاومك منبر أبنصا زيفتر ጻማ ዲበ ትእዛዝ ወይንእዋ ለነፍሰ ጻድቅ ويتقاومك منبر أبنصا زيفتر ጻማ
كل ጊዜ ቅረብ አምላኽ ይቅረብ በለልና ጸሎትና መስዋዕትና እንቀበለልና ነፍስ ባረቱ አቡነ አርአያ ሥላሴ ባስልዮስ ኃይለ ሥላሴ በረከታ ወልደ ሚካኤል አብርሃ ጽዮን ወለተ ጽዮን ማህለተ ጽጌ ወለተ ክርስቶስ ወለተ ማርያም ነፍስ ኩሎም ሰማዕታት ገነት መንግሥተ ሰማይ ያዕርፈልና ነቶም ዝሓሞም ፈውሰልና ተሰብሩ ስብራቶም ዘንነልና ጎይታ ሰላም ካን ሃገርና ንህዝብና ንጎረባብትና ውርድና ዓለም ምእታዊት ካይድ ምሕረት ዘርግሓላ كم حواريات ماركة يوم طلعت بسميات تنبر أبونا نعلنا سبعة تنبر أبونا سمكاي كبير مستغال فعد كامتا بسمايكم دماغي نعلت ديرانا محمدنا نحنا نزودلنا بدوكم حدنا كابكو وعد حنا نعمبر أفتنا هايدنا هايدنا ودينا وسنكر مريم نقدر كبير من الأسلام سلام لك احنا خير كذا خير سقاكم عليك يا سلام لكلكم سليك وانا سبرتيخي فبناتكم بروحي وهم لك الزكاة يا غير سيدي تسوى في حياتنا خارجنا نقول وابتغي يسوس መንግስት እንትን ከመንተ በስለ ወፈኖ ፈካለሁ السماوات قريبا لما ومنهم تنسحوا أولو جيتشريس أبويتا كوانجيل ماركوس ود مزمور النهاري عن نقل قال بارك نخبر من قسم زل عالم عالم كبر مسكان نعيكن وانجيل ماركوس مراف 10 كاب قطر 3 كساب 10 عبد دبر زيتي أم معدو بيت مقدس تقميت خلو شعوب بطرسن يوحنسن اندرياسن بحتي لهم اسكان قرنا إذ معاس خون إيو إذ كله معاس كم في السمسي تأمرتو انتأيو إلهم حتتو يسوس كأخو لم جمره حدا كاغس حتكم تتنقعو بزحات أنا إيه نابلو بسمايكم أصيامما بزحات كأخس حتو إيام وقئن ورا وقئن انت سمعكم عيت الشبرو إذ كله خون بقد إيو جناخ مودعتها جنا إيو حزبينا بحزبي منقسونا منقسي كل عليو أما ببوتو من قدقات مدرك خون إيو تميات خون إيو إزي مجمرتها قلو لاو إيو نعاتاتهم نمسكر جنا مئنتاين وعلى أهلفهم كبخم أبيت صلاتهم من كقرفهم أبقد ما كان انتن نقساتن كأدو قبلهم إيامما نرأسهم تتنقعوا قدم نخلهم أحزاب وانجيل كسبك بقد إيو منفس قدوس إيمبر نسخاتكم أيكونكم اتزاربوا ما أحلفهم كوبكم مش وسدكم انتاي كم تزاربوا أقدمكم أي تتشنقوا اتيبتا ساعتيا زوهبكم دا تزاربوا حاون حوو ولادن ولدو أحلفون موتكب إيو ولدوين نابول الدم تنسيهم قتلوهم إيوم ما انت سمايكا كله كسألأكم إيو اتغسع موداتا زعقس جنا نسو كدحن أيو إذن زلو يسمع نأمن قال قدس وانجيل
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አታሐወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ንዓኣ ናብኣ ምእንቲ ከይተኣቱ ኣብ ደጊኣ ክትዓፀወልካ እያ። መርዓዊ ኣብ ዝመፀ ግዜ ሕፂቱ ንመርዓዊያ ማዕፆ ትኸፍተሉ ትምግቦ እውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጉኡ ክብላዕ ፍጹም መግቢ ገይሩ ዝረኣየ መርዓዊ መን ኣሎ? ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ስጋ ቅዱስ ስጉኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ወጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን እትፍውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ክውሑ ኢኻ ኣብ ርእሳ ክሑዝያ ንቤተ ክርስቲያነይ ካህንፃየ ናይ ሲኦል ኣፍ ደገታት ኣጋንንት ከጥፍዋን ከናውፅዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክበካየ ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሒ ኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስምዖም ብቃል መንፈስ ቅዱስ ተፈትሑ ናፃ ዝወፁ ንኾኑ ሓጥእን በደለኛም ዝኾንኩ ብኣይ ብቃል ባርያኻ እውን ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣፅኒዕካ ዓልዎምን ተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንኣይን ትሑት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑ ናፃ ዝወፁ ንኾኑ ሓጥእን በደለኛም ዝኾንኩ ብኣይ ብቃል ባርያኻ እውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘላለም ሂወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢኣቶም እውን ሕደገሎም። ንስኻ ለዋህ ምፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስርየለይ። ንኩሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ ተበደልናካ ሕደገልና ስርየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ ምፍቀር ሰብ ኢኻ እሞ ኦ ጎይታ ዝተፈታሕና ናፃ ዝወፃና ንግበረና። ንኩሉ ዝኾን ፍትሓዮም ሓጢኣተኛን ዝኾንኩን ዓይነ ኣገልጋሊ ኹም ፍትሓኒ። ኦ ጎይታ ንርእሰ ሊቃና ጳጳሳትና ብፁዕ ኣባ አንጦንዮስ ዘክሮ ንብፁዕ ጳጳስና ኣባ መቃርዮስ ዘክሮ። ኦ ጎይታ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና። ኦ ጎይታ ንመራሕቲ ሃገርን መመሓደርትን ፍርሓት ስምካን ምስተውዓልካን ጥበብካን ምልኣዮም። ኦ ጎይታ ንሊቃና ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጎንስትን መዘመራንን ደናግልን መነኮሳትን ረዳን ጠዋርን ዘይብልን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ዘለዉ ምስኻን ኩሎም ዘክር ብእምነት ክርስቶስ ኣጽናዕዮም። ነፍሳት ኣግብርትከ ወኣይማቲከ ኣቡነ ኣርኣያ ስላሴ ባስልዮስ ሃይለ ስላሴ በረከት ኣብ ወልደ ሚካኤል ኣብርሃ ጽዮን ወለተ ጽዮን ማህሌተ ጽጌ ወለተ ክርስቶስ ወለተ ማርያም ነፍሲ ኩሎም ሰማዕታት ነብሶም ምስ አብርሃምን ይስሐቅን ያዕቆብን አንብርናናውን ካብ ኩሉ በደል መርገምን ካብ ክሕደትን ካብ ሓሲኻ መሓል ምጓዝና ድሕነና ብክሕደትን ምርክሰትን ምስካዓትን ለወጥ ሃይማኖትን ምስ አረማውያንን ካብ ምፅምባር አድሕነና። ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም እንረሓ ግበረና። ኦ ጎይታ ፍቃድካን ድሌትካን ኩሉ ሳዕ ክንፍፅም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መፅሓፈ ሕይወት ኣብ መንግስተ ሰማያት ፃሓፈልና። ብጎይታና ብኢየሱስ ክርስቶስ
مسؤول منفس قدسን ምስጋናን ስልጣንን ብዘለካ ለምን ኩሉ ሰዓት ንዘለዓለም ዓለም አሜን። እግዚአብሔር አምላክና ልዑል መላእክትን ሓይሎቕ መላእክትን ኣጋእዝትን ስልጣናትን ኪሩቤልን ሱራፌልን እትነብር ንስኻ ቅድሚ ኩሉ ፍጥረት ዝነበርካ ልዕሊ ኩሉ ምስጋና ልዑል ዝኾንካ ኢኻ ንትሑታት ካብ ምድሪ ተንሳእኻዮም ናብ ሰማያት ድማ ዘለዓልካዮም ንስኻ ኢኻ ማዕለያ ብዘይብሉ ብዙሕ ምሕረትካ ንምድሓንና ሓድሽ መንገዲ መራሕኻና ወመሓርን መፍቀር ሰብን ምስጢር ቅድስናኻ ክንፈልጥን ንኣና ንደልያን ህዝብኻ ብቃልካ ኣለበምካና ቃልካ ግሩም እዩ እቲ ዝሰርዓኸልና ክብሪ ድማ መስጉን እዩ እግዚኣብሔር ኣምላኽና ለዋህ መፍቀር ሰብ ልማንና ተቐበል ናብ ኣዳራሽ ቅድስናኻ ክንኣቱን ብቕንዕቲ ሃይማኖት ኮይንና እታ ንኣገልግሎትካ ዝተሰርዐት ምስጢር ቃላትካ ክንነብብን ብቕዓት ግበረና ግብሪ ሓጢኣትናን ርኩስ ሕልናን ካባና እተርሕቕ ብርሃን ጎይትነትካ ብርሃልና እሳታውያን ክቐርብዎ ዘይኽእሉ ዝበልዓ ሓዊ መፍቱ መንፈስ ቅዱስ ኣሕድረልና ከመይ እኩይ ሕልና ዘንድድን ዘፍጥፍእን ንሱ እዩ ንዕንቲ ልባትና ፍልጠት ሃብ ከናፍርና እውን ካብ እኩይ ነገር ሓሉ ሰላም ሃበና ፅድቂ መሃረና ልብስና ፈውስ ሕማምና ናይ ፍጥረትና ሓኪም ንስኻ ኢኻ እሞ ነዚ ቅዱስ ዝኾነ ምስጢር ብቕዓት ግበረና ኣብ ሰማያት ዘሎ ሰናይ መኣዛ ዘለዎ መስዋእቲ ብዘይነብሩን ርስሓትን ምእንቲ ከነቕርበልካ ኩሉ እኩይ ሕልና ካባና ኣርሕቕ ብብዝሒ ሳህልኻ ንምሕረትካን ነዚ ልዕሊ ኩሉ ምስጢራት ዝኾነ ሰማያዊ ምስጢር ምእንቲ ክንፍፅም ከዓ እታ ንነብስን ስጋን እትወግእ ፍትወት ኣርሕቐልና ንኣኻ ምስ ለዋህ ሰማያዊ ኣቦኻ ምስ መሕወይ መንፈስ ቅዱስን ምስጋናን ዕብየትን ክብርን ንዕርገል ከለና ንዘለዓለም ዓለም ኣሜን። ልዑል እግዚኣብሔር ኣምላኽና ንምድሓንና ነዚ ዓብዪ ምስጢር እዚ ዝመሃርካና ንሕና ትሑታት ዋረትካ ኣብዚ ቅዱስ መሰዊኢኻ ኣገልገልቲ ክንከውን ዘይብቕዓት ክነስና ዝፀውዓኻና ንስኻ ኢኻ መምህርና ነዚ ኣገልግሎት እዝን ስርዓት ቅዳሴን ናብ ፍርዲ ከየውድቐና ኣብ ቅድሚ ዓብዪ ጎይትነትካ እነቕርበልካ መባእ ምስጋናን ውዳሴን ዕብየትን ተድላን ብዘለዎ ኣብ መቕደስካ ክንፍፅም ብሓይሊ መንፈስ ቅዱስ ብቕዓት ግበረና ወሃብ መድሃኒት ፀጋ እትልእኽ እግዚኣብሔር ነብሲ ወከፍ ኣብ ኩሉም ብኩሉን እትገብር ጎይታ ኣመሃና ኣብ ቅድሚኻ ቅብልቲ ከም እትኸውን ግበረልና ጎይታናን ኣምላኽና ንልምነካ ንማልደካን ኣለና ንህዝብኻ ብምኽንያት ሓጢኣቶም ብፍላይ ድማ ብዓይ ብሓጥእ ባርያኻ ብምኽንያት ኣበሳ ኣይትሕደጎም እዛ ቅድስናኻ ከምቲ ሃብቲ መንፈስ ቅዱስ ቅድስቲ እያ ብጎይታና ኢየሱስ ክርስቶስ ክብርን ምስጋናን ፅንዓትን ዝግብኦ ምስኡን ምሳኻን ማዕረም ዝኾነ መሕወይ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን ሃሌሉያ ኣነስ ብብዙሕ ምሕረትካ ኣብ ቤትካ ክኣቱ እየ ንዓኸም ረሃብ ኣዳራሽ መቕደስካ ክሰግድ እየ ጎይታ ምህላ ኣፈይ ስለ ዝሰማዕኻኒ ብምሉእ ልበይ ክግዛእልካ እየ ኣብ ቅድሚ መላእኽትኻ ክዘምረልካ እየ ኣብ ኣዳራሽ መቕደስካ ድማ ክሰግድ እየ ካህናትካ ፅድቂ ይለብሱ ፃድቃንካ ብሓጎስ ደስ ይብሎም ስምዕፃን ትነፅገኒ እሞ ነፅህ ትሓፅበኒ ካብ በረድካ ኣፅዕዱ ካብ ኣበሳ ያንፅሃኒ ካብ ሓጢኣተይ ድማ ሕፅበኒ ኣንፅሃኒ ካብ ዝተሰወረኒ ኣንፅሃኒ ንባሪኻ ካብ ባዕድ ኣምልኾ ኣድሕነኒ ሰማያዊ ሕብስቲ ሃብካዮም ደቂ ሰብ ሕብስቲ መላእኽቲ መልዑ ኣዳወይ ብንፁሕ ሓፅብ ኣለኹ ጎይታ መሰውእኻ ድማ ኣውድ ኣለኹ ኣብ ድንኳንካ ዘርኩ መሰዋእቲ ሰዋእኹ እልል በል ኩሉ ኣብ ቅድሚቶም መከራ ዘፅግቡኒ መዓዲ ሰርዓኻለይ ንርእሰይ ድማ ብዘይት ቀባእኻ ፅዋዕኻ ፀኒዑ የለዎ ከዓ ፅዋዕ ህይወት ቅበል ስም እግዚኣብሔርካ ፅውዕ ኣብ ቤት እግዚኣብሔር ነዊሕ ዘመን ምንቲ ከነብር ብኩሉ ዘመን ህይወተይ ምሕረትካ ይስዓበኒ ወጎይታ ድሕን ወጎይታ ቃንዕ ወጎይታ ድሕን ወጎይታ ቃንዕ ወጎይታ ድሕን ወጎይታ ቃንዕ ንኣብን ወልድን መንፈስ ቅዱስን ዘለዓለም ዓለምን ኣሜን። ክብሪ ኩሉ ህድግና ኢየሱስ ክርስቶስ መድኃኒነ
بسم አብን ወልድን መንፈስ ቅዱስን ሓደ አምላኽ መንፈስ ቅዱስ በአኻብ ሰማያ ሰማያት ወሪዱ ነዚ መስዋዕት ዘጽለለላን ዝቅደሰላን زعلت زي أخن دي تفريها تسعد زي أخن دي تسدمميها سلام እግዚአብሔር مساين مسكلكم من تخلو بصمونان بفرحاتن قومون صليون كلو ذكبر على صدق صدق يا كبر سنبته نخلهم أب سماء زل عسمها بمزبلة ما بزا على زيانا بخازم صار كباري خا تقبل القربان أبي صادقا مسوات أبنا أبراهام كابتا ملت كابتا سانتي فم تقبل كاغم وبزحن وحدهم حبهم كن زهرنا عبارات كام هم تقبل أبايتهم كاب كل سنة كاملة قدسهم كامل خمس ذكروا أب سماء زل من قص خاز ذكرهم بزون نزل على ما يتحدقهم وقيتها قص كاد اللغونات كا قص دل اللغم قص خبايتهم لتقطع خباري ما خباري خايت فلرد أخونا نايت قدفني أملاخين مدحانين خاموشة لا يتبلني أولوجيوس سيريوس يوس كريستوس ودياو እግዚአብሔር أجيوس مانتوس بالمامنتون على ديناني آمين كريستوس أملاخنا زحبس زنسريت حتى زوها من تخون بحق بيمان كعت بيدك مبارك بحيلك قدس منفسك أصنع زحبس زنسريت حتى تزبخا يخون ኢየሱስ ክርስቶስ ሊቀ ካህናት የሴፍን ኒቆዲሞስን ብልፍት ቦፍታም ብሽቱን ከም ዝገነዘኻም ከም ዝሰመርካሎም ከምኡ ስመረልና አሜን። ካብ እግዚአብሔር አብ ስሬት ኃጢአት ንምርካብ ዝቅዳሴ ዝምስጋና ዝዕብየት ዝቅበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን። ኦ እግዚአብሔር አምላኽና أبرخ قربان أبي تقبل كان نهوش مركبنا أبراهام أبرسم بان إلياس أبا كرمليوس داوي ساب عود أرينا إياوي سابي ساب بيت مقدس كل تاسانتي كما بلز تقبل كان كمو نقدسم كا زقربون أي باريخا ما باريخا ما بهم قربان تقبل بجحات ياتيخون بزعل مزمسن سنة وقف اليوم لو من كل ساعة نزل عالم عالم آمين እግዚአብሔር ጓሳዩስ በለኒ ብለይ ናብ ለመሻኻይ ውዕለኒ ናብ ዝዓርፈሉ ማይ መርሓኒ እንተስሙ ኢሉ ብመንገዲ ጽድቂ መርሓኒ
በትኻም ምኩስካን የጸናንዓኒ ንስኻም ሳይኻሞ ብርባርባድ ነመትኳን ተኸድኩ ኽፋይ ፈርሐን እየ ንስኻብ ቅድሚ ገጽ ጸላተይ መኣዲ ትሰርዓለይ ርእሰይ ብዘይቲ ትለኽዮ ጽወይ መሊኡ ይርብብ ኣሎ ብሓቂ ሳህለ ምሕረትን ብኹሉ ዕድመይ ክስዕባኒ እየን ኣብ ቤት እግዚኣብሔር ንዘለኣለም ክነብር እየ ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ሎምን ንኹሉ ሰዓት ንዘለኣለም ዓለም ኣሜን። አሜን። ኦ ክርስቶስ አምላኽና ናብ ናይ ብሓቂ ጎይታና ኣብ ቃና ናይ ገሊላ ምፀውዖኻና መርዓ ዝኸድካ መዝባረኽካሎ እምነት ማይ እውን ናብ ወይኒ ዝለወጥካዮም ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ አንጽሃዮ እውን ኩሉ ሳዕ ንህይወት ነፍስናን ስጋናን መንፈስናን ይኹን። ኦ ኣብ ወልድ መንፈስ ቅዱስ ምሳናኹን እሞ ወይኒ ደስታን ሓጎስን ምላእን ሰናይ ነገርን ህይወትን መድሃኒትን ስሌት ሓጢአትን ልቦናን ንፈውስን ምኽሪ መንፈስ ቅዱስን ይኹን ሎምን ኩሉ ሳዕ ንዘለዓለም ዓለም አሜን። ብሓቂ ሰብ ዝኾንካ ኣምላክ ኣብ ክብር ደምካ ንሰትዩ ንጹህን ጥዑምን በረኸትን ይኹን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መፀናንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልድ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ። ዘለዓለም ማዕረኑ ዝኾኑ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንግባሎምን ኩሉ ሰዓት ንዘለዓለም ዓለም ኣቦታተይን ሓዋተይን ምእንቲ ዝመስዋዕት ንጸልዩ እግዚአብሔር ዝለመንካየ ኩሉ ይስማዓኻ ናይቲ በኩሩ ክርስቶስ ካህናት ዝኾነ መልከ ጸደቅን አሮንን ዘካርያስን መስዋዕትኸን ተቀበለ መስዋዕትኻን ቁርባንካን ይቀበለልካ ንበል አቡነ ዘበሰማያት ኣብ ሰማያት ነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሃበና ንሕና ዝበደሉና በደሉ መድሓኒና በደልና ኣብሳዕ ሓደገልና ካብ ካድሕነና እምበር ፈተና ይትእትወና መንግሥትን ሓይልን ክብርን ዘለዓለም ናትካ እሞ አሜን። ኦ ወደና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክሎ እና ከደንግል ይኸ ስጋሆን ደንግል ይኸ አደ እግዚአብሔር ጎይታ ሰራዊት ሰላም ለኪ ንጽህ ኸበንስ ብርኽቲ ይኺ ብረማሕፀን ክምብርኽ እዩ ወምልዕተ ጸጋ እግዚአብሔር ምሳኺ ኦ በዘቲ ደስ ይበልኪ ኃጢአትና ናኻድገልና ነፍቶ ኢየሱስ ክርስቶስ ምንታና ምሕረት ለመንልና አሜን። ኦ አበይ ቀሲስ ብጸሎትካ ቅዱስ ዘክረኒ እግዚአብሔር ንኽነትካ ሃለዋ መስዋዕትኻን ቁርባንካን ብብሩ ገጽ ይቀበለልካ ጎይታ ከተድሕነን ንስመር ንበል ሰለስተ ጊዜ ጎይታ መጠለኒ ንስምር ጎይታ መጠለኒ ንስምር ጎይታ መጠለኒ ንስምር ሓንሳብ ኣብ ዘለና ብፍርሃት እግዚአብሔር ደው ንበል።
ኩልክም አሕዛብ ምሕረቱ ላዕሌነ ስብሐት ለወልድ ወመንፈስ ቅዱስ ወለዓለመ ዓለም አሜን። ሃሌሉያ ተሳለን ሰላም ለኩልክሙ አኩቶ ለገባር የሰናያ ተላልየነ እግዚአብሔር መሐሪ ሰናይ ነገር ንዝገበረልና ይቅረ ባህል እግዚአብሔር አቡነ ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖለና ሰዊርናን ረዲእናን ሓልዩናን ኣቕሪቡናን ተቐቢልናን ተማዕቅብናን ኣጽኒዕናን ክሳብ ሰዓት እዚያውን ኣብፅሕና እዩ ሕጂ እውን በዛ ቅዱስ ዕለት እዚያን ብኩሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሕዝ እግዚአብሔር ኣምላክና ኣዝየ ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ ትሕዝ አቡነ ጎይታናን አምላኽናን መድኃኒናን ኢየሱስ ክርስቶስ
ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኸናን ዝሓለኻናን ናባኻውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘፅናዕኻናን ክሳብ ሳዕ እዚኦም ስለ ዘብፅሕኻና ነመስግነካ ኣለና ከመይ ማረነ እግዚአብሔር ወይሳላ ኢለና እግዚአብሔር ምእንቲ ክምሕረና ይቕረ ክብለልና ኩሉ ግዜ ብሰናይ ግብሪ ምእንታና ጸሎትን ልማኖን ካብ ቅዱሳን ንኽቕበል ካብዚ ብሩኽ ምስጢር ብሓድነት ንምቕባል ብቕዓት ትገብረና ሓጢኣትና ክሓድገልና ድለዩን ለምኑ ኦ መፍቀር ሰብ ስለዚ ንልምነካ ኣለና ካብ ምሕረትካ እውን ንደሊ ኣለና ነዛ ቅድስቲ ዕለት እዚያን ኩሉ ዘመን ህይወትናን ንዓኻ ብመፍርሃ ብፍፁም ሰላም ክንፍፅም ሃበና ኩሉ ቅንዓትን ኩሉ መከራን ሕቡን ጉድን ዝኾነ ኩሉ ግብሪ ሰይጣንን ምኽሪ ክፋት ሰባትን ምልዓል ፀላን ኦ ጎይታ ካባ ያርሐ ካብ ኩሉ ህዝብኻ እውን ኣርሐ ዝጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅርቢትን ኩሉ ሓይ ፀላ ክንረግፅ ስልጣን ዝሃብካና ንስኻይኸም ካብ ኩሉ ክፉ ኣድሕነና ባልሃና እምበረ ፈተና ይተትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታ ንሳኻ ማዕረም ዝኾነ መሕወይ መንፈስ ቅዱስን ለምን ኩሉ ሰዓን ዘላለም ኣብ ምስጋና ክብርን ጽንዓት ሙ ዘለካ ለምን ኩሉ ሰዓን ዘላለም ዓለም ኣሜን ተንስ لكل مسلم بسك حدش كل زحز እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖ ለና ሰዊርና ነመስግኖ ለና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንቲ ተመባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ግብርን ዘቕርቡ ክህቡ እናደልየ ዝህቡን ዘይብሎም ድሌቶም መንግስተ ሰማይ ይቀበለሎም ንኩሉ ግብሪ በረኸት ስልጣን ዘለዎ እግዚአብሔር ኣምላኽና እዩ سلام لكلكم وقويتا يسوس كريستوس مسكداما يا بحال زخون كان صونا يا بقالنا محوي منفس قدوسون قال كاب سماي زوردك
ናይ ህይወት ሕብስ ንስኻ ኢኻ ምእንቲ ድሕነት ዓለም ነውሩ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ኸ ጎይታ ካብ ሕያውነትካ ሰናያት ንልምን ንምሕፀንና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታበት ዘንበርና እዮም ናብዚ ሕብስቲ እዚ ናብዚ ፅዋዕ እዚ ንገፅካ ርኢ ነዚ ሕብስቲ እዚ ባርኮ ነዚ ፅዋዕ እዚ እውን ቀድሶ ንክልቲኦም እውን ኣንፅሓዮም ነዚ ሕብስቲ እዚ ንጹህ ስጋ ክኸውን ለውጦ ኣብዚ ፅዋዕ እዚ ዝተቐድሖ ወይኒ እውን ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ድህሩም ዝኾነ ሰማያዊ ኣቦኻ ምሳኻ ማዕረ መሕወይም ዝኾነ መንፈስ ቅዱስን ሎምን ኩሉ ሰዓትን ዘለዓለም ዓለም ኣሜን በምሳሌ ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብዚ ብሩኽ ፃሕሊ ዛንቢርና ኣለና እሞ ንእዳዊ እውን ስጋ ከም ዝገነዙ ከም ኣእዳው ዮሴፍን ኒቆዲሞስን ግበረን ብቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም ሎምን ኩሉ ሰዓን ንዘለዓለም ዓለም ኣሜን እዛ ኣቦታትና ሃዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንኣትን ፅልእን ኣይሕድር ስግዱ ለእግዚአብሔር በፍርሃት ዕድሜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣት ማእዘር ዝበተካ ቅዱሳን ዝኾኑ ደቀ መዛሙርትኻን ንጹሃን ዝኾኑ ኣገልገልትኻን ሃዋርያት ጥፊልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉን ዝሓደኩምሎም ሓጢኣቶም ክሕደገሎም እዩ ንዘይሓደኩምሎም ግና ሓጢኣቶም ኣይክሕደገሎም እዩ ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክነት ስራሕ ንሰሩ ንጹሃን ኣገልገልትኻ ኣብዚ ዓለም እዚ ሓጢኣት ከሰስርን ኩሉ ማእሰርቲ ዓመፃን ክፈትሑን ክኣስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ ሕጂ ከዓ መፍቀር ሰብካ ምሕረትካን ልምን እንደልና ኣለና ምእንቲ ዘንባረትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ሓተይ ምእንታይ ምእንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድመ ሰብኡ ኢኻ ርእሶም ኣድኖም ዘለው ኩሎም ምእመናንን መኣምንትን ልምነካ ኣሎና መገዲ ምሕረትካ ፅረገልና ኩሉ መእሰሪ ሓጢኣትና ቁረፀልና ጎይታ ፈሊጥና ብድፍረት ከይፈለጥና ብስሕተት بتنكل كونه بفات لبي بجبر كونه بمزراب ويك أفتت مسان تبدلناك نايسب دخام تفلت يخام أول وهم برسب قوي تقول فترتني حياتنا عصرية هبنا بارخنا قدسنا ناس عقبرنا نخل زغام فتحيهم أقويتا نفسات عقرتك وعماتك أبونا أرأي سلاسية باسليوس هايل سلاسية بركة أبو ولد ميكائيل أبرهاتيان ولد تسيان مهلة تسية ولد تكرسوس ولد مريم نفس كلهم سماعات إرتر عرفنا عنا دم فرح السم كامل عنا قدس فعلك بمفص عمتنا عنا أول وحق بيتنا أملاقنا مدحنا يسوع كريستوس نسخاي خام كبر مسجانا نأخنا قرب لنا سماع مزخنا رب خان مسخام معرب محوي مزخنا منفس قدسن لو من كل ساعة نزل عالم عالم እግዚአብሔር ምሕረቱ ሓደ ክገብረና ምንቲ ሓድና ዝህብ ስጋውን ደሙን ሰላም ንልምናለና ኖ ጎይታ ይቅረበለልና ናቱ እምነት ብንጹህ ክንሕሉ ክህበና ምንቲ ሃይማኖትና ንልምናለና ኖ ጎይታ ሰላም ፍጽምታና ብሕብረት መንፈስ ቅዱስ ክሕልወና ምንቲ ማሕበርና ንልምናለና ኖ ጎይታ ይቅረበለልና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምንቲ ትዕግስ ነብሳትና ንልምናለና እግዚአብሔር ምስኦም ክቆፅረና ምንቲ ቅዱሳን ነቢያት ንልምናለና ንሳቶም ከም ዘስመርዎ ከነስምሮ ምእንቲ ክኸፍለና ዕድሎም ክኸፍለና ምንቲ ላይካን ሃዋርያት ንልምናለና ናቶም ሰማዕትነት ክንፍጽም እግዚአብሔር ክበና ምንቲ ቅዱሳን ሰማዕታት ንልምናለና ብንጹህ ልቦና ናይ ሃይማኖት ቃል ብዘይጉለት ተቃንዑ ንቤተ ክርስቲያን ኣገልገልታ ንሳቶም እሞ እግዚአብሔር ነዊሕ ዘመን ንዓቶም ክበና ምእንቲ ርእሰ ሊቃነ ጳጳስና ኣባ አንጦንዮስን ብፁእ ጳጳስና ኣባ መቃርዮስን ንልምናለና ናይ ክህነት ስልጣን ካብኣቶም ከይረሓቐ
تجاهاتهم فرحتهم كسام في السماء خبهم سامهم كقبل من تقصاوس لمن علنا بتصوم كل فنا خبهم بنسهنا قربو سامهم من فقرهم من كذكر من دياقونات لمن علنا ليت امنتهم كفصمو تجاهات كهبهم من ترارات دياقونات انوت مسحفتن مزمران لمن علنا لما نقول كسمع جعل تاجان فس قدس بلبن كحدث سامان كقبل من تبلذات ردا زي بلن لمن علنا أخليل دنقلنا خبهم نجاوير ولدنا والدن كونوا سامهم قبل مزنا قل لمن اللونا سدعك السمكبهم أمين من دعوك وقويتا ذات يقرب طبعا لمن لنا اللونا بلسنا خوينا محلو جاوير وسماي وانتكبهم انت زوعين مؤمنان لمن اللونا سنا عددين أمين حاجات من وقويتا فراهنا يقرب كبير لنا لدت انكتبهم معدم قدس الله خاتم من تحدث آمنت لمن اللونا موالو أمين من سلام وقويتا يقرب كبو من لنا زنفر أملخ مرح قرنا لمن اللونا أمين راهاتون وقويتا يقرب تبابون لنا كهبون من تمكنت سب السلطان لمن اللونا ما أمين توكل وقويتا تسامون يقرب دشتون لنا دليتو أقدموا حاسولون تحللون من كل علم لمن اللونا أمين وقويتا يقرب بمن لنا قديم أنك مرحم من أما حدر يوم كاب سلام كملسوم أنت بحر بيبسن بايرن زنوك سباتنا لمن اللونا أمين أنت وقويتا يقرب النعلة لنا وسيسايا قبوم أنت طميات سمات لمن اللونا بجي أمين وقويتا يقرب مخرقاكم أنت لنا حزنات قهيات لمن اللونا أمين وقويتا يقرب لما لنا أسرتهم فتحهم أنت أسرات لمن اللونا من أمين بهاجرهم وقويتا يقرب كملسوم لنا أنت مرخات لمن اللونا أمين قسطين كن وقويتا يقرب عدلتين لنا كبهم بطما قات أمهم كخفلهم تستسد سواد لمن اللونا أمين وقويتا وقلتو يقرب لنا كفوسهم محرتون سقاون كل خلهم انت حمات دويات لمن اللونا أمين وقويتا يقرب እግዚአብሔር لنا ንዕረፍቲ ቦታ ክህቦም እንትቶም ኣብ ቅድስቲ ቤተ ክርስቲያን ዝሞቱ ሰባት ንልምናሎና أمين وقويتا يقرب لنا እግዚኣብሔር በደሎም ከይሓሰበ ካብ ቁጣዕኡ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትና ንኣሕዋትና ንሓትና ንልምናሎና أمين وقويتا يقرب لنا ዝናም ኣብ ዘድልዮ ስራ ክዝንም ንኣፍላክ ሳወሰን ዓቕሞም ክመልእ ንምድሪ ዝረአን ዝዕፀድ ፍረ ኸባምን ፍረ ምድሪ ንኹልና أمين وقويتا ብፅኦን ሰላም يقرب ክፈልና لنا ልምናሎና እምበር ብመንፈስ ቅዱስ ለብና ፀጉዑ ክንዓቢ ብስሙ ክንምካሕ ኣብ መሰረት ነቢያትን ሃዋርያትን ክንነፅ ጸሎትና ሰሚዑ ክቅበል ንእግዚኣብሔር ኣምላኽና ቀሪብና ንለምኖ እግዚኦ ተሳለ ሰላም ዘኩልክሙ ቅዱስ
ናባትዮ ኣብ ቅድሚያ ደው ኢሉ ኦም ለተጸጋ ተሓጐሲ ደስ ይበልኪ ባሂበልክ በላ እግዚአብሔር ምሳኺዩ ንስኺ ኻብ ኣንስቲ በርኽቲ ኢኺ ረኸርሰበወን ብሩኽዩ ኃጢአትና ክሰርየልና ፍቁር ወድኺ ለምንልና ተንሥኡ ለጸሎት ሰላም ለኩልክሙ ምስለ መንፈስከ ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ለዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ለዓለም አሜን። ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ለዓለም ስብሐት ወክብር ለስሉስ ቅዱስ ይደሉ መንፈስ ቅዱስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። ኦ አበይ ቀሲስ ጸሎትካ ቅዱስ ዘክረኒ እግዚአብሔር መስዋዕትኻ የምእዝ መዓዛታን ክነትካ ካብ ጽድቂ ይሓሉ ናይቶም በኹሪ ናይቶም ኣብ በኹሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣራዕኑን ዘካርያስ ከም ተቐበለ ይቀበለልካ ይፍቲ ኦ አበይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር መስዋዕትኻ የምእዝ መዓዛታን ክነትካ ብጽድቂ ይሓሉ ናይቶም ኣብ በኹሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣን አሮን ዘካርያስን ካህናት ከም ተቐበለ ይቀበለልካ ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያት ወምድር ቅዱሳት ሰባቴከ በረከት ቅዱስ ጳውሎስ አብረሊኻ ይሕደር ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ስብሐት ወክብር ለስሉስ ቅዱስ ይደሉ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ኩሉን ጎይታናን ቅዱስ አምላኽናን እግዚአብሔር መድኃኒናን ፍጹም ሰማያት ወምድር ኢየሱስ ክርስቶስ ዘየፍሮን ብኽልተ ወገን ድንግል ምሕደር መንፈስ ቅዱስ እግዚአብሔር ልዑል ይባርኽካ ካብ ዝኾነት ካብ ቅድስቲ ድንግል ማርያም ውላዱ እግዚአብሔር ልዑል ይባርኽካ ዘይኣምን ዘበለ ከምቲ ጳውሎስ ዝበሎ ክሳብ ሓድሽ ምጽኣት ዝተፈለየ ይኹን። መልእኽቲ ሐዋርያ ጳውሎስ ናብ ሰብ ሮማ ምዕራፍ 11 ክብር ለስሉስ ካብ ፍቕዲ 20 ክሳብ ፍጻሜ
فقد إسران حمشان كتاب الثامن أحواتي منتي بالحتاتنا إلكم كي تمكحس نزام السير زئا كتفلتو مفتخو نقل إسرائيلاويان سر لبي زبسحهم أحزابنا بدحنت بملآت كساب زملسو إيو سلازي إسرائيلاويان كملهم كدحنو إيو كمي مدحاني كابسيون كمتسيو كاب يعقوب حاجات كرحق إيو حاجاتهم مسار حقو خا اتي مساتهم زاتخو خدان إزي إيو زبل صحف الله إسرائيلاويان وانجيل بزي مقبالهم مئنتي تقمكم سلعة إجزابهر كونو بحرية جنا صلى أبوتات فقرات إجزابهر يوم كما إجزابهر وهبت مسحابا مسأوعا أي تعسن إيو نسخاتكم قدم أملاخ يتعززكمون حجقنا بناي إسرائيل زي مئزاز تمرحكم كمون نسخاتهم نسخاتكم زي تمحركم ولو محرات مئنتخم محرو حجي أي تعززون مخنياتو أملاخ محرتو مئنتي كريوم نخلهم أبتزي مئزاز عجوهم أيه أبتا أملاخ تبا فتاتون كندي عميق إيو نفردو خمر مروز خيل يلبون منقدو السرا زخيل ون يلبون حساب اجزابير زفلت منيو ويس منيو زمخرو نأملاخ كقدم قل زحابو موز فديو من إيو مخنياتو كلو كابون بوؤن نوؤن إيو نعون زل علم كبري خنا أمين رختنا يا بس أجانا يولد هابت منفس قدس أبس راحت يوم قدس أبرس حوارات كم زوردة أبرسينا أبرس خلقاتكم من أسفن دربن كويني ورد نفساتنا أنت سمو قدوس تسعدني سلام لكلكم سلام منفسك ናይ ጎይታና ኢየሱስ ክርስቶስ ረድእን ሃዋርያን ዝኾነ ቅዱስ ዮሐንስ ዝጸሓፎ መልእኽቲ እዚ እዩ። መልእኽቲ ሃዋርያ ዮሐንስ ቀዳማይ መልእኽቲ ሃዋርያ ዮሐንስ ምዕራፍ 4 ካብ ፍቕዲ 1 ክሳብ ፍቕዲ 5 ፍቕዲ 9 መንፈስ ሓቅን መንፈስ ሓሶትን أتم فقراتي بزحات حسوت نبيات ناب عالم توافيرهم الله أمه تم منافستي كاب أملاخ انت خوينهم مرمر انبر منفس نزبل كله أي تأمنوا منفس أملاخ نمنفس أملاخ بزيكم تفلتوا يسوس كريستوس سب كوين خمس مسأز من زبل كل منفس كاب أملاخ إيو يسوس كريستوس سب كوين خمس مسألة زي إمان زبالة كل منفس قناع كاب أملاخ أيقونان إذا أتي خمس مسألة سمعكم وزلهم نايت أرى كريستوس منفس إيو حجوين درا أب عالم الله أتم دكي نسخاتكم كاب أملاخكم كابتي أب عالم زلو منفس أتي أبهاتكم دلو منفس
زعبي سلازخوانا نسخاتكم نتم حسوت نبيات سعركم وم يخوم نساتهم كاب عالم ايوم كم أزار 4 عالم كاي زاروا الله عالم وين تسمعهم الله نحنا خاب أملاخ إنا نا أملاخ زفلت يسمعنا اتي خاب أملاخ زي كونه أي سمعنا إيو نمنفس حق نمنفس حسوتن كا بزي إنا أن نفلطو እግዚአብሔር ፍቅሪ እዩ አቱም ፍቁራተይ ፍቅሪ ካብ ኣምላኽ እያ እሞ ንሓድሕድና ንፋቐር ዘፍቅር ዘበለ ኩሉ ካብ ኣምላኽ ዝተወልደ እዩ ንኣምላኽ እውን ይፈልጦ እዩ ኣምላኽ ፍቅሪ እዩ እሞ እቲ ዘፍቅር ንኣምላኽ ኣይፈልጦን እዩ አቱም ኣሕዋተይ ዓለምን ፍትወቱን ሓላፋ እዩ እሞ ነዛ ዓለምን ኣብኡን ዘሎን ኣይትፍተውዎ ቅዱስ ተሳለን ሰላም ለኩልክሙ
እግዚአብሔር አምላኽና መስዋዕት ኣቦና አብርሃም ዝተቐበልካ ኣብ ክንዲ ይስሐቅ ወዱ በጃኸ እውን በጊ ዓዳሊኻ ዘውረድካሉ ጎይታ ከምኡ መስዋዕትና ነዚ መኣዛዕታን ዝንተቐበል ኣብ ክንድኡ ድማ ብዝሕ ሳህልኻ ንምሕረትካን ካብ ላዕሊ ለኣኸልና ካብ ኩሉ ጽዩ ጨና ሓጢኣትና ንጽሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ኸነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና بدستان بحقوسن كنقل قلاب كعنا زيو تسالن سلام لكلكم ቅድስት ዝኾነት ሓንቲ ቤተ ክርስቲያን ናይ ሃዋርያት ጉባኤ ኩሉ ወሰን ዓለም ዘር ብእግዚአብሔር ድማ ቅንዕቲ ዝኾነት ጸልዩ ድሕነት ልንምነልኪ ክብሪ ዝተመላኺ ቅድስት ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቅሪ ወድኻ ዓርግልና ኣሜን ብሓቂ ናይ ጽድቅ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ونتت دنقل نفساتنا محرت قبلنا حياتنا حد قلنا ናብ ጎይታና ለምንልና አሜን ኦ ድንግል ማርያም ቅድስት ንጽሕት ወላዲተ አምላክ ደስ ይበልኪ በሐቅ ምን ተደቀሰበት ለምኒ حياتنا حد قلنا ናብ ክርስቶስ ወድኽ ለምንልና አሜን በሐቅ ንግሥት ዝኾንኪ ወንትት ድንግል ደስ ይበልኪ ወናይ ባህሪናትም ክሕት ዝኾንኪ ደስ ይበልኪ ወና ማንኤል አምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ በሐቅ መታረቂቶን ከምሕረት ገይሩ ሓጢአትና መንጥቕ ሓድገልና ናብ ክዝክርና ንልመነክለና ውእቱ ጊዜ ባርኮት ውእቱ ጊዜ ሩሆይ በቱለ መድኃኒነ መፍቀሬ ሰብ ክርስቶስ ማርያም ዘይትሜዓልም ኩሉ ዕጣን ዘወለደቶ መጻዋዕለነ ዘኢየሱስ ክርስቶስን ወነ ስገላቶ ወነይከበ ትእዛዛቲሁ ከመ እስራኤል ናታወይነ ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ወልቦና ለዳዊት ወጥበብ ለሰሎሞን ወቀርነቅብ ለሳሙኤል እስመ ውእቱ ዘይገብር መናሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ራናይ ዘክርስቲያን ምስየተ ማርያም እስመ ዘውስተ ከርሳ ዘይትለዓልም ኩሉ ዕጣን መጻው ተሰጎ እምኔሃ ማርያም ድንግል ንጽሕት ሰምራ ዋስርገዋ ደብተራ ለማይረብ ፍቁር ወሕገ ለሙሴ ወክህነተ ለአሮን ዘውሂባ ዘነውር ለዘካርያስ ካህን ደብተራ ስም ገብርዋ ከመ ነገረ ወአሮን ካህን በማእከላ ያርግ ጣነ ሱራፌል
ማልነ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕንጨይቲ መስቀል ተሰቕለ ጎይታ ይቅር በለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተለሊቱ ተንሥአ ምስጋና ናብ ሰማያት ዓረገ ኣብ የማነ አቡ ተቐመጠ ሕያዋንን ሙታትን ክፈልጥ መሓድሽ መሲሑ ጎይታ ይቅር በለልና። ምስጋናና ምስጋና ንወልድ ምስጋና ንመንፈስ ቅዱስ ይሁን ሎምን ኩሉ ሰዓት ንዘላለም ዓለም አሜን አሜን። ይኹነና ቅዱስ ስሉስ እግዚአብሔር እግዚአብሔር ያሉ ምስለ ኩልክሙ ምስለ መንፈስከ ንስብሖ ለአምላክነ ውሃ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመረፅ ዘይሓለፈ ሓጎስ ካብ መዓንቀፍ ፀልማት ዘውፀኻና ዘይርከብ ብርሃን ካብ ፀጋኻና ነቶም ባእኻ እናመንካ ማእሰርቲ ፈቲሕካ በእምነት ከለልከና ኩሉ ሰዓት ካብ ባሮት ዘይረቕ ምዛእቶም ዝነብር ነታ ብምፍራህን ብምርዓድን እትልምኖ ነፍሲ ዘይጥነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመና ዘድልየና ፈሊጥ ብፍቃዱ ይበና ብዘይ ምጥርጣር ክንፅዋዕ ከለና ሰምዓና ዘይመርመር ብርሃን ንጉስ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ። ኦ ጎይታ ንልምነካ ኣለና ስምዓና ንዓኻ ንውድስን ንዓኻ ንባርኽን ንዓኻ ነመስግና ኣለና ዘቋርፅካ ምንቲ ብዚ ድማ ዘቋርፅካ ሃበና ወጎይታ ንሕና ባሮትካ ነመስግነካ ኣለና
ቅዱስ ምስጋና ንሳላ ጊዜና በኻነ ቅርባለና ዘይልወጥናት ካምነት ሃብካና ቦኻ ማሰት ሞት ክንስዕር ገብርካና ካብ ሰብ መራሕቱ ኮነ ነቶም ባኻ ዝኣምኑ ኩሉ ሕሊና ዝሃብካኒ ንስኻ ኻይኑ ኩሉ ሃይል ሰላም መንፈስ ክንደቂ ዝሃብካና ኣምሳብ ብኻ ድማ ክፍር ገበርካልና ኣማኸልና ኮንካ ድማ ዓረካና ጎይታ ነቶም ዝልምንኻ ስማዓዮም ጎይታ ዘምልምነካ እውን ኣይንከስስ ኣብ ግዜ ክስሳብ ልዕሊ ፀላኢና ዳዕወት ሃበና ካብ ምትላፀላ ክንዕለት ዘይቋርፅ ጸሎት ሃበና ዘለዓለማዊ ንጉስ ስማዕ ንመበለታ ፀናንዕ ንዘኽተናትካ ተቐበል ብሓትያት ንዝረኸሱ ምሕረትካ አንጽህ نعاس ولا بالنطفات ملسا بيت ما سرتن زلونا احنا قويتنا لاملاخنا نبرخ من قسنا كيمن كلنا ما ساقخنا ولا كون سوين اسم لك اجيو املاكنا من قسنا وملائكة سماي بشران قالوا بسلسا قالوا بأمانيل سمو بماريام ولاديتو محر أملاخي محرنا يقربها الأملاخ غريب لنا صلتنا مسواتنا يقبلنا نسترك الله امرو يعدلنا እግዚአብሔር أملاخنا قالوا سمعنا نمكبار يبقى عنا እግዚአብሔር أملاخنا نتم زحمهم فوسلنا نتم زعرفوا منقصت خورسلنا نتم زحاجر مزانا نعنفسك سددلنا بكل عينة ما أسرت أشير مزلو مقاو حسن سلطن بتيك حرا وصالنا تميم زلو إلكاي البرخة زرق حلو من هاجرنا نهزبنا سلام كاور قويتا نقرابتنا سلام كعدلنا نعلم ممتا إلكاي بحر زرق حلا فوز مرتك خعولنا نفسات أقبرتك وعيماتك أبونا أرايا سلاسي باسليوس هايل سلاسي بركة ولد ميكائيل أبرهاسيون ولد تسيون مالت تسقي ولد كريستوس ولد مريم نفس كلهم سماعتات جنة منكسر سماع عرفلنا كم تنهوريات مهر كيم صلوات بسماعات نبر ربنا نولنا سواء كلنا بسماعات نبر ربنا نبر ربنا سماعي قدس استخدام أركان سماعكم دما مدري يقول عليك يرانا بحبلنا نسجدنا ودلهم كم تحرمنا لنا بسنا هدقلنا وبعدنا بنايت ونا منقسن حايلين كبرين زلالنا كيم آمين وعدينا قدسك المريم سناي قدس قبريل ملاغ سلام لك وقلنا لدقليخي نخود نقليخي أدك جابر ويدا سراوي سلام لك لغو قابل سبرخيخي برماتنكم بروخيو ملت الزكاة جابر بشاخيو وسيدي سيدي حاجاتنا حاجاتنا نفس ودخيس كرسوس من تانا حدث لمن النامين ملاخي أودنجل مريم دسي بلكي يا غير مشاخيو نفور ودخي سليلنا لمن الناس نابن ولدن منفس قدسن كبر مسكانا نقبال من كل ساعة نزل عالم عالم آمين لكل بيتنا እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጽሕና ዋርያትካ ነዚ ንስኻትኩም እትሪእዎ ዘለኹም ክሪኡ ብዙሓት ነቢያትን ጻድቃንን ዘለዮ ግናኻ ይራእዩ ነዚ ንስኻትኩም ሰምዖ ዘለኹም ሰምዑ እንደለዮ ግናኻ ይሰምዑን ናታትኩም ግና ዝርያ ዘለዋ ዓንትኹም ንሰምዓ ዘለዋ ኣዛንኩም ብፃት እየን ዝበልካዮም ንኣናውን ከማታቶም ቃል ቅዱስ ወንጌል ካብ ጥባት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና
بيتا خابا خان دلي خن ركبا بنصل يلون ملون غزي خن ذكرهم ذكرنا نزبولنا ذكر وእግዚአብሔር አምላክና በሞት ንዝቀደሙና ዓርፎም ንዝሓመሙ ብቕልጥፋ ሓዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መጠንስእ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ንቕርብ ኣለና ንዘለዓለም ዓለም ኣሜን። ወአነሂ በኩርየ ርእስዮ ልዑል ውእቱ እምነገሰ ምድር ወለዓለም አቀብሎቱ ሳህልየ። መዝሙር ዳዊት 88 27 أنا ون بخري كجبرو إيه نسو كاب نجستات لعل زبالة خخون إيه التيجة تسفخو محرت نزل علم كحل ولو إيه كداني ون كزنا علو إيه وأنهي again.
እግዚአብሔር አምላኽ ብኩሉ መንፈሳዊ በረኸት ንኹልና ይባረኸና ንቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት ብምፍራህን ብምንቅጥቃጥን ምዘገልግልዎ ብሰዓትን በብግዚእን ምዘመስግንዎ መላእክቲ ሕብረት ዘለዎ ይግበረልና ለምን ኩሉ ሰዓት ንዘለዓለመ ዓለም አሜን። ኦ እግዚአብሔር አምላኽና መድሓኒና መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻ ንፅሓን ሃዋርያትካን ክሳዕ ወሰን ዓለም ሰደድካዮም ንስኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ካሕዊን ካብ ዓለም ቀዲሙ ዝነበረ ሕቡእ ምስጢርካ ክምህሩን ዘለኣኽካዮም ንስኻ ኢኻ ሕጂኻ ኦ ጎይታና ኣምላኽናን ብርሃንካን ፅድቅኻና ለኣኸልና ናይ ልብናን ናይ ሕሊናና ናዒንታ ኣብርሃልና ቃል ቅዱስ ወንጌልካ በጠባት ክንሰምዕ ዝበቃዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ይኹን ናብ ክንዲ 1 30 60 ሚእቲ ሰናይ ፍረ ኣብ ሂወትና ክፈር ባረኸና ናይ ህዝብኻ ኣበሳኻ ተሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ። ወልዲ ዋሕድ ኢየሱስ ክርስቶስ እውን ብሩኽ እዩ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። ሃሌሉያ ወአጽምዑ ወንጌለ ቅዱስ ዜናው ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ደግፈና ግብርና ሓዲካ ተዓርቀና ከም ምሕረት ከምበር ከም በደልና ይትኺደና ወድሰብ መወዳእቱን ተጸበቀይሞ መወዳእታ ኩልና ተጸብቀልና ብርሃነ ልደትካ ብሰላም ከም ዘብፅሕካ ብርሃነ ጥምቀትካ ድማ ብሰላም ኣብፅሐና
كل نريو نسمع زلنا بعلم نتحمام بمحرات نتوقع نورا وقع اندما እግዚአብሔር አምላክና ንስኻ ቁረልና ንጉስ ሰላም ንስኻ ከሞ ሰላም ካበና አቲናዮን ጀሚርናዮን ዘለና ዘመን ድማ ዘመን ንስሓ ዘመን ናበኻን ንቀርበሉ ዘመን መገድኻን ንሕዘሉ ዘመን ምሳኻን ምሰብን ተዓሪቕና ብፍቅር በሰላም እንነብረሉ ግበረልና ዝሃብካና ዓድመ ንጾም ንጸሎት ንስሓ ንቁርባን ክንበቃሉ ድማ ስኻ ረድኣና ነብሳታ እግብርቲካ እማቲካ አቡነ አርአያ ስላሴ ባስልዮስ ኃይለ ስላሴ بركة أب ولد ميكائيل أبرها صيون ولد صيون مهلة صية ولد كريستوس ولد مريم نفس كلهم سماعات إيرترانا نفس عرفتها بلنا حزوننا سنانا علنا كم تنهوري الزمهر كيوم أب سمايات نبر ربنا ندولنا نسوع كلنا كاي قدس أركان سماي ودمان نالت نجرانا لو ما هبنا نحن بدلنا بدلهم كل حدنا لهم بدلنا نفسنا نحدقنا فتنايدتونا نقصين حيل كبر الجلال ناتكاي مامي ودينا على سنجل ماريا ملاك السجل سلام لك كله هلا خير دنجلخي بسكاهون دنجلخي أتجاهر ويدا سراوي سلام لك له نسرق من سرقي لما تنكم برخيو ملت سكا جابر مساقيو وسيتي يوسيبلكي أجانا حرقنا بتودخي يسكرسوس انتنا معرض لمن النامين نو وانجل من قصة سماء انت سمايات قريبا لمو امنون تنسحون نقبيتنا المدحنينا نهوريانا قلقال نزغنا كوانجل ماتيوس زنقر قال بارخنا خبر من قصته خبر مزقانا نقبالا من كل ساعة نزل عالم عالم امين وانجل ماتيوس معراف كلت كافغد حدك 17 كلت يسوس بزمن هيروس نقوس أبيت لهم نبي يهودا مستولده إنه نا يهودا مستولده إنه سبت باب بتتولده نقوس أيهود أبي الله كخبو أم براغرين أمو كنسجد له متين النبلو كم براق نبي يرساليم متو نقوس هيروس سمعوا سنبدأ كل يرساليم من مسؤ نسد ما نخلهم لكاونتي كهنات صحفتن حزبنا كيبو كريستوس أبي يوزولد إلو حتتهم نساتهم كا اتي بيتلهم مدري إفراتا اتي بيتلهم مدري إفراتا نحزب إسرائيل زحلو شم كاباخي خوص يومو كابشو ما منتي يهودا كتو ايتن اسنيخي صحوفي يمو أبيتلهم نا يهودا يو بلوو دحرزي هيروس نسب طبب بحبو طوعهم كاباتاتهم دما زمان ترأيهم كخوب أصبقوا تردي نبيت لهم دما سددهم كيدكم بزعبات هسان أرقدكم مرمرو مسرقبكم وأنا خاء مسيخ سقدلو أفلتني بلوم نساتهم كا كم نقول سميعهم كدو إنه تي أم براغ زرعي وكخوب قبل علتات هسان زلوا أبوتا مسيو دو كساع زبل مرحهم نتخوخو مسرعيو أزيو بزو حقوس تحقوسو نابيت آتيوم يتي هسان مسماريا ماديو رأيو فقم يلوم دما سقدلو ساتونهم كفيتهم كا ورقن عطانن كربن قز برخت هابوو ناب هيروس كيم اللوسو بحلمي مسترأيهم دما بخالق من قدي نابها قرم تملسو سماين مدرن كحلفيو علي قنا اي كحلفني بلغويتانا ندك مزامرتو نامن قال قدس وانجيل آمين آمين ونامن እግዚአብሔር አምላኽና ዘይትምርመር ሰብ ምፍቃር ካነ ሓደ ወድኻ ዝጠፈ በጊዕና ባኻ ክመልስ ናብ ዓለም ዝለኣካዮ ኦ መምህርና ናብዚ መፍረ ቁርባና ብንቕርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምና ኣለና ብምሕረትካ እምበር ብፅድቅና ብስራሕና ንምክሕ ኣይኮናን ኦ ነዛ ባሂርና ዝፈተኻያ
ومفكر سب دقيمنا خبره راي خان لمن دلنا لنا نعنا نمدحان زقبر كايو وز مستير زي سكون دومون نعنا ناقل خان نقول له حزب خان ما فراد يكوننا نمدحنا نمدمسس بدلنا بمزهلان الناس سرحنا يمستسرين تدالوهن واب ولد منفس قدوس نقدس سمكا خبر المسكانا يقول من كل ساعة نزل عالم عالم آمين لكل كمون اجيخا كل نزحاس كاغزيابير ابو غويتانا المدحينا يسوع كريستوس كافر يا خل من دلانا او غويتا كوسن كسوسنا عالم زلاني هوريات قبيا زخنا سلام عند قدس بيت كريستيان زك اليوم عند سلام بيت كريستيان هاتي قدست قبائي عند هواريات رتيت بهاب እግዚአብሔር تسهلن كل كمو እግዚአብሔር አብ ጎይታናን መድኃናን ኢየሱስ ክርስቶስን ልምናለና ምን ትርሰሊቀና ጳሳትና አባ አንጥኔስ ልምናለና ሰመተ ንስመተ ክነታ ካብኡ ተኣምኖ ክሳዕ ዝፍፅም ብዙሕ ዓመታት ንናይ ሰላም መዓል ሓለዋ ክሕልወና ብዙሕ ፀጋ ዝህብ እግዚአብሔር ኣምላኽና እዩ اليو بندر سليكان بابازات أبا أنتني يا زكزينا بسليكان بابازات زهاج أبا يردرا ودي برساجر أبوينا بصوت لكبا بساد أبا مكاريوس وكل بيسكوبو زاد يساو است ودياكونات بتوع هيمانوت
ጸሎት ሰላም ለኩልክሙ እጅኻ ኩሉ ዝሓዝካ እግዚአብሔር አቦ ጎይታና መድሓኒትናን ኢየሱስ ክርስቶስ ንልምኖ ኣለና ኦ መፍቀር ሰብ ካብ ደራይኻን ልምን እንደልና ኣለና ኦ ጎይታ ንማሕበርና ዘክር እሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማህበርነ ውስቴታ ማህበረነ ባርኪ ብዘይ መቆራፅን ብዘይ መከለኻልን ቅድስትን ንእድትን ፍቃድካ ክገብሩ እናትካ ክኾኑን ጸጋኻ ሃቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ናና ንባሮትካ ኸባና ንድሓር ንዝመፁ ንዘለዓለም ሰናይ መዋል ሃብ እግዚኦ አምላጅየ ወይዘረ ወፅረከ ወየጉያዩ ኩሎም እምቅድመ ገጽከ ለይጸልዩ ቅዱሰ ወቡሩከ ስምከ ወጎይታ አምላኸይ ተንስእሞ ጸላእትኻ ይበተኑ ብሩኹም ቅዱስን ስምካ ዝጸልኹሎም ካብ መጽካ ይረሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፊን ኣእላፋትን ትእልፊት ኣእላፋትን ብሩኻት ትኾኑ ብሓደ ወድኻ ምስኡ ንስ መንፈስ ቅዱስ ብኡ ዘለካ ክብርን ስልጣንን ዘለዓለም ዓለም ኣሜን ኩልና በጥበበ እግዚአብሔር ጸሎተ ሃይማኖት አምላኬ ኩሉ ገባሬ ሃይማኖት ጸሎት ኩሉ ብዝሓዘ ሰማይ ምድርን ዝርአን ዘይርአን ብዝፈጠረ ብሓደ ኣምላኽ ብእግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ዝኾነ ወልደ ኣዋህድ እውን ንኣምን ካብ ብርሃን ተረኸበ ብርሃን ካብ ሓቀኛ ኣምላኽ ተረኸበ ኣምላኽ ተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ተፈጥረ ብጀካ ኣጉና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ተፈጥረ ልቦን ምእንታና ምእንቲ ሰብ ምእንቲ ምድሓንና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤና ጲላጦስ ምእንታና ተሰቅለ ሓመመ መከራ መስቀል ተቐበለ ሞተ ተቐብረ ብቅዱሳት መፅሓፍቲ ከም ተፃሕፈ ኣብ ሳልሳይ መዓልቲ ካብ ሙታት ተፈሊዩ ተንስአ ብክብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ንሙታንን ክፈርድ ብክብሪ ክመፅእ እዩ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረፀ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖም ብነቢያት ተናገረ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ሓጢኣት ንምስስራይ ብሓንቲ ጥምቀት እውን ንኣምን ትንሣኤ ሙታን ንዘለዓለም ዓለም ዝመፅእ ህይወትን ተስፋ ንገብር ወንሴፎ ትንሣኤ ሙታን ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቀበል ንሰይጣን ንሰራዊትን ብዝተዳለወ መለኮታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ
إليك كاب سقا ورسحات كم انصحكم دما كاب ناي كلهم حاتيات نطيه دفيركم أمناي كرسوس كان تقربكم كابو بمقبالكم حلاف النادي بالليل حاتياتكم أب جزار رزقكم يزم الله زنبر بنسناهم من تزي قربكم أنا غاب حاتياتكم نطيه نزيني كان قام بستحقره بسحق تزربه ويبغفاده ويشبه خشان زقوم من تلو نقويتانا أنا ملغنا مدحينا يسوع كريستوس خمس غدفانا بلادي خمس شكال اللي ردا هند برخت مرقم أبقن بحلقة حاتياتا بجابه رقان نمشات تقبليو قويتاين أملاخين جبار سرعة وهاب سلاما فقرن كفوح لنان من كناتن سقاو فتوتنا رحق اللي فقرن سلاما بزلو زمن بسناين أبرو مزس مرخا قدسانا قلقل تخاصم برون كفلني كاب سماي زورد كام سماويان المدراويان سلام زقبر كان سايخا مسكانا نزل عالم ناتكا يمون عخا خمسكن كل هزو حادث قبر كايم نسخايخا لا كل كمون ذياب ربي زلالم زلاكو زلالم عبي እግዚአብሔር ንሰብ ዘይጥፋት ዝፈጠርካዮ ቀደም ብቕና ሰይጣን ናብ ዓለም ዝኣተወ ሞት ብምጻህያ ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሩን ንሰብ ፍቕርን ሰላምን ይኹን እናበሉ ዘመስግኑኻ ለእግዚአብሔር በሰማያት ወሰላም በምድር ስምረቱ ለሰብ ጸልዮ በእንተ ሰላም ፍጽምት ወፍቅር ታምሁ በበይናቲክሙ በአምሃ ቅድሳት ክርስቶስ አምላክነ ድልዋን يقربلنا يقرأنا تفعلكم سكرابتهم سلامتا تلاوتهم بزي فردي كاب سقا خاندم كان وهبت كاخن قبلها بلنا نساون موت زي بالله سمياويتيا بقويتانا بإيسوس كرسوس مسونوس منفس قدس كبرن سلطان بوزلكا لمن كل ساعة نزل عالم عالم آمين
ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስለ ሊቃነ ጳጳሳትና አባ አንጦኒዮስ ምስለ ሊቀ ጳጳስና አባ መቃርዮስ ምስ ኩልና ህዝበ ክርስቲያን ይኹን ሃገርና ኤርትራውን በረድኤት ንዘለዓለም ይሓልወልና ምስለ ነብሳታ ግብርቲ ዋይማትዮ አቡነ አርአያ ሥላሴ ባስልዮስ ኃይለ ሥላሴ በረከተ አብ ወልደ ሚካኤል አብርሃ ጽዮን ወለተ ጽዮን ማለተ ጽጌ ወለተ ክርስቶስ ወለተ ማርያም ምስለ ኩሎም ሰማዕታት ኤርትራ ለዓለመ ዓለም አሜን። እግዚአብሔር ምስለ ኩልክሙ አክተወ ለአምላክነ አምላኽና በረኸትን ረድኤትን እምፃና ቅዳሴና ቅዳሴ መላእኽት ከም ተቐበልካ ተቐበለልና መስዋዕትና ድማ መስዋዕት ቀዳሞት ከም ሰመርካ ስመረልና ከይነጉድል ምልኣት ከይንጋገ ድማ ብኣፍ መንፈስ ቅዱስ ገርካ እርማት ኩነና ነብሳታ ግብርቲ ጓይማቲካ አቡነ አርአያ ሥላሴ ባስልዮስ ኃይለ ሥላሴ በረከተ አብ ወልደ ሚካኤል አብርሃ ጽዮን ወለተ ጽዮን ማህለተ ጽጌ ወለተ ክርስቶስ ወለተ ማርያም ነፍሲ ኩሎም ሰማዕታት ኤርትራ ገነት መንግስተ ሰማይ ዓርፈልና ሕዙናን ድማ አጻናና ዓልና አውደ ዓመትና ባረኸልና ቀድሰልና ብሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሓኒ ዝበደሉና በደሎም ከም ዝሓደግናሉ በደልና ናብሰና ሓደገልና ካብ ክፉ አድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ እሞ አሜን። ኦ ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ሕልናኺ ድንግል ኢኺ ብስጋኹን ድንግል ኢኺ እድ እግዚአብሔር ቢለ ሰራዊት ሰላም ለኪ ንስኺ ካብ እንስቲ ብርኽቲ ኢኺ ፍሬ ማኅፀንኩም ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስሕቲ ደስ ይበል ኃጢአትና ንኻድገልና ናብ እትወድኺ ኢየሱስ ክርስቶስ እንታና ምሕረት ለምንልና እምቅድመ ዓለም ወእስከ ዓለም ሃሎ እግዚአብሔር መትስልሶ እግዚአብሔር በመለኮቱ እግዚአብሔር በመንግሥቱ እግዚአብሔር ቅድመ ዓለምን ክሳዕ ዘለዓለምን ብሰለስትነቱ ኣሎ እግዚአብሔር መለኮት ኣሎ እግዚአብሔር ኣብ መንግሥቱ ኣሎ ቅድመ ወጋሕታን ጽባሕን ቅድመ መዓልትን ለይትን መላእኽቱን ከይተፈጥሩ እግዚአብሔር ኣብ መንግሥቱ ኣሎ ሰማያት ከይተደበ ገጽ ምድሪ ከይተረአየ ሓመልማላት ከይበቆሉ እግዚአብሔር ኣብ መንግሥቱ ኣሎ ቅድሚ ፀሓይን ወርሕን ከዋኽብትን ቅድሚ ምምላስ ብርሃናትን እግዚአብሔር ኣብ መንግሥቱ ኣሎ ቅድሚ ዝንቀሳቐስ እንስሳን ቅድሚ ዝነፍራ ዓዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥቱ ኣሎ ንኣዳም በርአዩን በምሳሉን ከይፈጠሮን ትእዛዙን ከየፍረሰን እግዚአብሔር ኣብ መንግሥቱ ኣሎ ንኣብን ወልድን መንፈስ ቅዱስን ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለመ ዓለም አሜን። በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ወብፁዕ ጳጳስ አባ መቃርዮስ ዘያቁቱ ከበጸሎቶሙ ወበስእለቶሙ ሊቃነ
آب ولد منفس قدوس فقرات كريستيان زخن زبخا برخ السماويان مادر مدراويان بارخ صقا منفس قدوس نوانا لأغنى قدس بيت كريستيان أبدا قطات بمحرات بهيمانة كم زرحوا قبر لنا أمنة قدس الله سيغاون كساع مودع الساسف فات فاسملنا عقويتا يسكر زحام موت بغاب صحيا مفوز سمقشان تغدو بطاتنا نديتاتنا نحواتنا نحاتنا بقونا ما قدم الحيا ما بسلام بتعنا أن النبوت أم لسم نفاسها السماين زنامات مبارك كما تنسقخنا زعمت زي أفرا مدرون بارك أبقص مدرخ عزوتر حق وسنتد لان قبرلنا سلام كاسنا علنا كل جزينا عنا سناي نقر كحاسب البصدعات حيالات زخون ملاس كل صعب قدس بيت كريستيان كانوا زوك ولي كاونت بيت كريستيان سلام هاب او املاخنا لنفسه كبب سوام كن محيالات زخون سلام ابزحلهم بغونا حيمانات كوينهم زمتون زعرفوا النفسات ابوتاتنا نديتاتنا نحواتنا نحاتنا نعرف نفسات اكبرتك اماتك ابونا ارأى سلاسي باسوليوس هايل سلاسي بركة اب ولد ميكائيل ابرها صيان ولد تصيان مالت تصيه ولد كريستوس ولد مريم نفس كلهم سمعتات ارترا عرف كريستوس املاخنا ابي يروساليم سماوي توقعهم قفلا بعطام بقربان بويني بمرم بمبرات بمقرجة بمصحفت بابات باقحو بيت مقدس زحال يبارك او كريستوس املاخنا محرات مركاب ابز مسانات اكبهم زلو كلهم رح رحلهم ابقد مفرن مدنقص منبركا مصوات زقربركا كلهم تقبل لهم نتجنق السبنات كل احقس بصن مع ست تاسرون اب سدتنا مركون زلون بمري مجزات تتحزن واملاخنا بمحرت كاد حنم امامرنا يسوع كريستوس نباخا اب نصللو غزي كنذكرهم نزعززنا كل ما بسماوات منقست ذكرهم عين حتياتنا باريخا ونذكرن او غويتا حزبغا اد عند استقام بارخ او غويتا حزبغا اد عند استقام بارخ او غويتا حزبغا اد عند استقام بارخ نزل العالم حل ومن عبي يومين تسلم للكان Papasat Yetis Oposat Kasawis Wadiakonat سماء يسمع مدرون تنت بالمسارات حنزون يدنقصوا الذين نبروا دسئوا بفتادابوا ورد بمريم تانقد بدنقلنا እግዚአብሔር ተወልደ ውስተ ጽባህ ነጽሩ ኣብ ደንበ እንስሳ ተነብረ ገጽ በረኸት ንግስነቱ ተቀበለ ካብ ኣጥባት ኣድዩ መግብና ደለየ ከም ህፃናት በኸየ بجهاد تملالسه كم سبت راي ببنو يستعبي اب 30 عامات اب يردانوس تطمق كم سب كوينو صوم كصوم برخ حدر بديابلوس تفتن بحيل ملكوته نغزات ظلمات سعره فتو تقبل قدوس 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 እግዚአብሔር ضبعوت بالطوم السمايات እግዚአብሔር በሰለስነቱ ቅዱስ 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 ይሁን ባዕሉ ንጉስ ክነሱ كم جزء تحت النوار آية تذكرن
እትንሰብ ዝፈጠረ ናዳም ካብዑት ሓጢአት ምንቲ ናፃ ኸውፅእ ኣእዳውን መከራ መስቀል ዘርግሐ እደዊክሙ ቀሳውስት ማየት ለልት እንተባቲ አመያገብ ወነሳ ህብሰ በደዊሁ ቅዱሳት ወብፁዓት እለይን ለነውር ከመዝንቶ ንሰማይና ባኻና በቡ ጠመተ አመስገነ ባሪኹ ቆረሰሞ ነቶም ናቱ ቅዱሳን ደቀ መዛሙርቱ ንጽሓን ሃዋርያቱን ሃቦም እዚ ሕብስቲ እዚ ንሕድገት ሓጢአት ምእንታኻትኩም ዝቁረስ ስጋ እዩ እንክብልዑ በሎም ማይን ወይንን ሓዊሱኻ ኣመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱ ንጽሓን ሃዋርያቱን እዚ ጽዋዕ እዚ ንበጃ ብዙሓት ምእንታኻትኩም ዝፈስስ ደመ እዩ ኢሉ ሃቦ አይሁድ ሓዝዎ ነቲ ሰራዊት መላእኽቲ ምብርሃን ምርዓድን ዝቆምሉ ንዑ ኣብ መጋባእያ ቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ በትሪ ወቅዕዎ ጎኑ ብኺናት ወግእዎ ንእስራኤል ንሰብዓ ዓይን ካብ ሓደ እምኒ ማያንቲዑ ዘስተዮም ንጽሙዕ ሓሞትን ከርበን ዝተሓወሰ ኣስተይዎ ዘይመውት ሞተ ንሞት ክስዕሮ ሞተ ከምቲ በቃል ኪዳን ነቦታት ዘተስፎም ንምዉታት ከተንስኦም ሞተ ንዝየኖ ምጽአተከ ንሴባከ ወንዳምነከ
ካብ ዕንፀይቲ መስቀል ኣውረድዎ ቦፍታ ገነዝዎ ኣብ ሓድሽ መቃብር ቀበርዎ ኣብ ሳልሳይ መዓልቲ ካብ ምዉታት ተፈልዩ ተንሰየ ናብቲ ደቀ መዛሙርቲ ተኣኪቦምሉ ዘለዉ ኣተወ ኣብ ፅርሃ ጽዮን ከዓ ተረእዮም ብ40 መዓልቲ ንሰማይ ኣብ ዝዓርገሉ ግዜ ናይ ኣብ ተስፋ ተጸበዩ ኢሉ ኣዘዞም ኣብ 50 መዓልቲ መንፈስ ቅዱስ ከመሃልሃል ተሓዊሰ ደደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብዚ ሕብስቲ እዝን ናብዚ ጽዋዕ እዝን እውን ከማታቶም እቲ ቅዱስ መንፈስካ ስደድ ናይ ጎይታናን መድሓኒናን ኢየሱስ ክርስቶስ ስጋን ደምን ክገብሮ ንዘለዓለም ዓለም ባዕልኻ ስጋይ ዝበልዐ ደመይ ዝሰተየ ምሳይ ክነብር እዩ ኣነ እውን ምስኡ ክነብር እየ ኢልካ ከም ዝተዛረብካ እግዚኦ ማረነ እግዚኦ መንፈስ ቅዱስ ሰናየ ከመ ይጸግወነ በከመ ሀሎ ህልወ ወይሄሉ ለዓለመ ብርትናትካ ዝኾነ ንኩሉ ህዝብኻ ንዘለዓለምን ህይወትን ካብ ርስሓት ሓጢኣት ንምፅሓን ክኾኖም ሓደ ጌርካ ኣቦም ሃበነ ይበረ በዘዚአከ መንፈስ ቅዱስ ስሙ ለእግዚአብሔር ወብሩከ የመጽእ لا
ወባይቴ ብሔራ ለጥበብ ዋይቴ ማይደራ አይቴ ደወላ ወባይቴ ትረክበ አሰረፎኖታ ንጥበብ ሃገር ኣበዩ ምሕደሪኣ ኸበዩ ወሰና ኸበዩ ኣሰር መገዳ ኸበይ ተረኽበ ባሕሪ ተሳጊሩ ብቐይሕ ወርቂ መን ተሻየጣ ልዕሊ ደመና ደይቡ ዘውረዳ ኸመን እዩ መዋቲ ሰብ መገዳ ይፈልጥኒ ኣብ ባህሪ ሰብ እውን የላን ካብ ኩሉ ሰብ ከዓ ተረስዐት ካብ ኩሉ ዓዋብ ሰማይ እውን ተሓበት ንዓ ዘጥሪ ምስሊ እግዚኣብሔር ተዓራረኹ ንዓ ዝጸልኻ ሞት ይፈትዎ ካብ ፀሓይን ካብ ኩሉ ንብረት ከዋኸብትን ትደምቕ ምስ ብርሃንና ተነጻጸረት ከዓ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሕደስ በብትውልዱ ናብ ነፍሲ ጻድቃን ትመሓላለፍ ንሳ ካብ ክቡር ዕንቁ ትበልፅ ኩሉ ክብሪ ኣይመዛዘናን እዩ ምኽርን ትእዛዝን ናታ እዩ ጽንዓትን ኣእምሮን እውን ናታ እዩ ነገስታት በኣ ይነግሱ ሓያላት እውን በኣ ጽድቂ ይጽሕፉ ዓበይቲ በኣ ይኸብሩ መኳንንቲ ከዓ ርስቲ መንግስተ ሰማያት ይወርሱ ንዝፈትውዋ ተፍቅር ንዝሕልውዋ ትሕሉ ንዓ ዝደልዩ ከዓ ሞገስ ይረኽቡ መገዲ ጽድቂ ትኸይድ ኣብ ሓቀኛ ሰብ ተሓድር ንዘፍቅርዋ ጥሪት ምንቲ ክትቦም ንመዛግብቶም ተድላ ክትመልእ ኣሰር ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርምር ንሱ መገዳ ኣቕንዐ ንሱን ያዕቆብ ፈታዊውን ንእስራኤል ቅዱስን ሃቦ ብድሕሪ እዚ ኣብ ምድሪ ተረኣየት ከም ሰብ እውን ተመላለሰት እንሆ ንገዛእ ርእሳ ቤት ሃነፀት ሸብዓተ ኣዕኑዳ ከዓ ቆመት ስብሕታ ሓረደት ናይ ገዛእ ርእሳ ወይኒ ኣብ ገንኣት ዘለለት ማእዳውን ኣሰናድአት ኣገልገልታ ብነዊሕ ስብከት ፍልጠት ዘይብሉ ናባይ የልግስ እናበለት ለኣኸት ነቶም ኣእምሮ ዝጎደሎም ከዓ ሕብስተ ይብልዑ ወይነይ እውን ስተዩ ድንቁርና ሓዲኩም ብህይወት ንበሩ እናበለት ፀውዐት ጥበብ ዝተባሃለ ግና ብጥብሓት ስጉ ዝተበጀወና ብምፍሳስ ደሙ ዝተሻየጠናን ንዘለዓለም ዓለም ንመንግስቱ ዝሓረየና ንመድሓኒና እዩ ጥበብሰ መድሓኒና ውእቱ ዘቢዘወነ በጥብሓ ሥጋሁ ወተሳየጠነ በንዝሃተ ደሙ ወሃረየነ ለመንግሥቱ ለዓለመ ዓለም
እግዚአብሔር ናይ ስልጣናት እግዚአብሔር ጎይታ ሊቃነ መላእክት እግዚአብሔር ብሞት ኣሲራ ዝነበረት ነፍሲ ፈታሕኻ ናብ ጸልማ ኣብ ጸልማ ተቆሪና ዝነበረትካ ብመከራ መስቀልካ ሓደ ወድኻ ኣብራኻ ሕማማትና ዝፈታሕካልና ዝኸበደና ኩሉ ዘርሓቕካልና ኩሉ ማእሰር ሓጢኣትና ዝበተኽካልና ናይ ስንብራትና መከራ ወሲድካ ድማ ዘሕወኻና ንስኻ ኢኻ ኦ ጎይታ ኣብ ጥፋት ናብ ዘይጠፍእ መገዲ ቦታ ህይወት ዝመለስካና ንስኻ ኢኻ ኦ ኩሉ ዝሓዝካ ጎይታናን ኣምላኽናን ኣቦኑ ጎይታናን መድሓኒናን ኢየሱስ ክርስቶስ መጋረጁ ብርሃን ቅድሚ ገጹን ሓዊ ዝኾነ መንበሩ ክብሩ ዘይትርጎም ንቅዱሳን ዘዳለዎ መዕረፊ እውን ዘይንገር እዩ ልብሱ ድማ መዛግብቲ ብርሃን እዩ ንቅዱሳን መላእኽቲ ትሕልዎም ኩሉ ብምርኣይ ዝርዕዱልካ ዝውድሱኻን ንእምባታት ዘምክኽ ስምዎ ክንገር እንከሎም ዓሙቓ ዝስንጠቕ ድማ ንስኻ ኢኻ ንሰማያት ብኢድካ ኣኪብካ ኸደንካ ንምድርን ቀላያትን ሓቢሮም ዝርዕዱልካ ብኡ ኩሎም ሰራዊት ጸላኢ ዝጭነቑ ዲያብሎስ ወደቐ ኣራዊት ተረግፀ ከይስውን ጠፍአ በኣኻ ዝኣምኑ ኣሕዛብ ብኡ በርሁ በኣኻ ጸንዑ ኦ ጎይታ ህይወት በኣኻ ተረእየ ተስፋ ኸኣ ጸንዐ ወንጌል እውን ተሰብከ ብኡ ጥፍኣት ማሰነ ዘይጠፍእ ጸንዐ ኦ ጎይታ ኩሉ እትሕዝ ኣምላኽና ኣብዚ መሕወይ ሕብስቲ ስጋ ወድኻ ክንቅበል ብቕዓ ኣብቅዓና ካብዚ ጽዋ እዚ ነባቢ ደም ወድኻ እውን ክንሰቲ ድልዋት ግበረና ምስኡ ንስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሰዓትን ዘለዓለም ዓለም ኣሜን ለትቀውሙ አትቱ ርእሰክሙ በጊዕ የምጻእ ብኡ ክንሕጐስ ብዒንትና ንርአዮ በዳውና ንጥበሓዮ ስጉኡ ምዝሕብስ እዚ ሓደ ይኹን ደሙ እውን ናብዚ ጽዋዕ እዚ ይፍሰስ ይምላ ካባና ንሓደ እኳ ነዚ ሕብስ እዚ ክቕበል እንከሎ ብዘይደምን መንፈስን ስጋ ጥራሕ ከም ዝቕበላ ይምሰሎ ነዚ ጽዋዕ እዚ ክሰቲ ከሎም ካባና ንሓደ እኳ ብዘይ ስጋን መንፈስን ደም ጥራሕ ከም ዝሰታ ይምሰሎ እንታይ ዳ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለዓለም ዓለም ግዶ ለእግዚአብሔር በፍርሃት ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን
سجانان منفسنا تفوس نسخاي خاب هذا ودخاب قويتانا أملاخنا مدحنا يسوع كريستوس نبنا بيترس نسخا خوي خاب رزاق زيان بيتكريستيان كان تاينا شلاب دقتات كتفوان كنا وصوانا يقول إن يوم مفتح من قصة سماياتنا عاك بكايم دراسر كايم سماي تاسر كونام بفتح غادما أب سماي تفتح كوني جبل كان نسخاي خاصبتنا نسمبارت كاخلهم ببسمم بقال منفذ كل زي تفتحوا الناس عدوات يكونوا حاتم بدل اليوم زخهم كواي بقال باريخهم بفتاتم زي فلتاتم تبدلوا قويتا نزم قلقل تخاب بوتاتينا ديتاتينا حواتينا حاتينا تخلوا ومن تما حصلنا من كما خات ياتينا بدل اليوم زخهم نعين تحت باري خافت عن باب سلس قدس اب ولد منفذ قدس تفتحوا الناس عدوات يكونوا حاتم بدل اليوم زخهم كواي بقال باريخهم تفتحوا او محارب على زمحرات مفكر سب زخهم كا እግዚአብሔር አምላክና ናይ ዓለም ኃጢአት ተረቕና ይሰቡትና ንስምባረት ካን ንስኻም ተቐበልና ይዘለዓለም ሞት በርሃን ካውን አብርሃሎም ኦ ጎይታ ኩሉ ኃጢአቶም ሕደገሎም ንስኻለ ዋህ መፍቀር ሰቢኻ ሞ እግዚአብሔር አምላክና በዓሉ ዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕን ዓይኒ ባሪኻ ኃጢአተ ይስረየለኒ ኩሎም ሰቡትና ንስምባረት ካውን ካብ በደልን ካብ መርገምን አድሕኖም ኦ ጎይታ ብንዛረቦን ብንሰርሖም ብንሓስቦን ኩሉ ንዓኻ እንተበደልና ሕደገልና ስረየልና ናሕስየልና يقرب لنا إجابة أملاخنا نسخال وام بكر سبيخ أم وقيتات تفتحنا الناس عدوات أنا نقبرنا نخل زخام فتحيهم حتى أتنيان زخون كونا عين عقل قال لي خام فتحنا وقيتان سلك أنا باساتنا أبا أنتني يذكرهم نبوس أباسنا أبا مكار يذكرهم أملاخنا نبوس عامتاتنا وحدة مناتن بسركم بالسلام نحل ولنا وقيتان كل مرة تنسى سلطان بسركم بالسلام نحل وام وقيتان لك أنا باساتنا بيسك باساتنا قصاوسن دياقوناتن أنا أقول نس إسن أن ببتن مزمران عندنا قلنا من كوساتن رد أنت أوار نزبلن نزخت عماتن سوتنا نسن أرجوتن سناتنا بزق الدسفة كريستيان كقيم من نزلوا حزبهم كلهم ذكر بأمنة كرساتنا أيام أو قوي تابقنا حيمانة ثاني عم نزمت بوتاتنا نديتاتنا نحواتنا نحطنا نذكرهم نفسهم مس أبراهام نيساق نياقوبنا ندور أو قوي تانا مسات أقبرتك وأماتك أبونا أرعيا سلاسية باسليوس هايل سلاسية بركة أبو ولد ميكائيل أبراهاتيون ولا تصيون محل تصية ولا تكرسس ولا مريم نفس كلهم سماعات إرترا مس أبراهام نيساق نياقوبنا نبرنا أنا ونكاب كل بدلين مرجمين كاب قعدة كاب حاسقة محل موجازنا دحنا ناب خدات برخصة مسكات لو تايمنا تم مس أرماويان كم مسن برا دحنا أوجيتات بابن حيلن لبن مسو علن أيمران هبنا كل ساعة كاب زفاتاتنا كل قبل سيطان كاب حجق سعنزل عالم فسمنا كمن نرحق برنا أوجيتا فقار كان دلت كان كل ساعة كم بتسمها بالناس سمناوين مش كلهم قدسان سمايتاتنا من قصة سمايات أم صحفه وصحفلنا بقويتنا يسوع كريستوس مسؤول من منفذ قدسنا مسجانا سلطان بأذل لك على من كل ساعة يزال عالم عالم إزلي ناب جيز ناب إزلي بزتلوت كلام بزقودله جزية بزحلفه سجاب بزود غدم بزنة بعيني محلت كانت سرني قدسات لقدسان مثل كل كام
እግዚኦ መሐረነ ክርስቶስ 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 መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 እግዚአብሔር አምላኽና ምንስሓን ዘለዉ ህዝብኻ ተመልከት ከም መጠን ዕብየት ለውሃትካ ይቕረበለሎም ከም ብዝሕ ምሕረትካ በደሎም ደምስሰሎም ካብ ኩሉ ኪካ ሰውሮምን ሓለዎምን ዝቐደመ ኣበሳም ብሰላም ኢለ ይቕረልካ ንነብሶም በጃኹኖም ናብ ቅዱስ ቤተ ክርስቲያንካ ፀምብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገስን ምሕረትን ምስን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካሎም ኩሉ ሰዓን ዘለዓለም ዓለም አሜን። እግዚኦ ተሳለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ኣሚኖም ካብኡ ዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ።
إذي ناي بحكي ناي قويتانا مدحانينا نيس كريستوس كبر دمي آمينهم كابون زغبلو نهوة مدحانيت نسرت حاتيات زوهابيو إذي ناي أمان يلا أملاخنا ناي بحكي سقون دمون يو آمين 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 كساعد حريت استنفاس زينا قويتانا أملاخنا مدحانينا نيس كريستوس مخل توجد نقل زخنت كاب قدس مريم زوج سودم اسم ملكوت حادث قبرو سكون دوم من كم زخن إمن بزي متحواس مد بلاغن بزي مفلاين من لواتن بزمن بيتنا بيلاطوس بسنا مسكرنا سماء زخنه من تانا من تهوت كلنا حليف ذها ويو آمين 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 ملكوت خاب تسويتو كنت عن 9 ويكم قطفة عين خمزي تفلي كابو بإمرة نتقبلوا نهوة مدحانية حرقة حتيات كخول من تانا حليفها بو آمين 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 إمن ونزلنا قويتنا نملخنا المدحانية يذكر سكون دمون كم زغنا نعوه مسقانا كبرن سقدس سقبويو مثل الله سماء وابو مسمح ومنفذ كل سلم من كل سعان نزل على أمين እግዚአብሔር አምላከይ ባዘብለካ መስዋዕት ስጋ ወድኻ ንሓደ ወድኻ ምንታይ መይት እይሞ በዚ ኩሉ ሓጢአተያ ናሕስየለይ እነሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ይጠርዕ ኣሎ ዝዛረብ ደም ናይ ባርያኻ ሓጢአት ዘስተስሪ ይኹን ምእንቲ ደሙ ተቐበለለይ ከመይ ፍቕሪ ወድኻ ምእንቲ ከስምረካ ኩናትን ሽንካርን ተቐቢሉ ምስ ዳሓንኩውን ሰይጣን ኣብ ውሽጢ ልበይ ኣትዩ ብመንቱ ጎጊእኒ እዩሞ ኦ ጎይታ ንሱ ጽንኸሳ ስለ ዝኾነ ምሕረት ክሃበኒ بمخنيات حاتيات قتل النيو كابي وتي كوافل نعين مسحات كاب زي تصقب زي قوار دفار سيطانا دحنا نقويتان نسخان نقسين أملخين مدحانييني خامون عين باريخا قسل نفسين سقاينا نكسلي سلام لجن زنسك نبلج مريم من ناس وقايتش مارويناوي تماي سنبچ بنتانا منشي وياج مابوج ماي ورنا يوم دنجل صلاة اجزتنا مريم دنجل ولادة أملاك تأبيه نفسي لإجابير وتحسي منفسي بأملاك يوم مدهاني شمريه ما مال أمتنا هم يزيسا سوت أن كل تولد اسمه قبر لي تهيل أبياته قدس مسانه تولد للا يفر هو وقبر هاي بمزرعته وزرهم للأبيان لنا البونس تم لها يلان منابرتهم أيوة مولات توان وأسقبهم برك الروان وفنهم راكم بلو بولان وتوفل سراق له وتذكر سايلو زي بلوم لا أبو إلا أبراهيم ولا زرو سبحات لا أبو ولا منفس قدس لا عالم ولا عالم عالم سلام سلام لملكانا ويا چمبر سانم طول زلل ولا مريم تمحسن انسم لكم بصو وذات بملكه يا بدمار لا لا ما له وادي بسلام دنقل بس قاعدين صوت تدوسون الشدانك زي نفتر يا الله قبل جدا صوت غيري صوت وابك الناس قاو ونفسه نازا زيتنا محزن وعلى ورزتنا مدسانه فمعي سانتي تصور بليم مريم تسفاه لك بطعم بجزي صلاة وإطعان وبجزي كثور لنا زوزت نني وستاذ مكان ولادة أملاك ولادة أملاك ولادة أملاك مريم من بلا سبساب وركابي بين زاكرب كلشي نستيتك على بابي فتيت بركة ولا زركبون يورد منفس قدوس
በላዕለ ህብስቱ ወወይኑ ሰበብል ካህን ጸጋ መንፈስ ቅዱስ ፈኑ ማእከለ ዛቲ ቤተ ክርስቲያን ቤተ ክርስቲያኑ ይወልጦሙ በቅጽበት አባላተ ክርስቶስ ይኩኑ በኃይለ ጥበቡ ሰላም ለክም ጻድቃን ወሰማዕት ላረኩም በዛቲ ዕለት ማያና ለማንቱ ብዙ ትዕግስት ሳር ቅድመ ፈጣሪ በኩሉ ሰዓት ሰላም ለክም ጻድቃነ ዛቲ ዕለት ኩልኩም እድዋነ ሰብአ አስማትክሙ ቅዱሳነ ሰማይ ወምድር ነገረ ሥላሴ አንትሙ ዝሩነ በጸሎትክሙ እንተ ማርያም ማይጸነ ኮነኔክ ሃባል ሀገር ወጥርከከነ ለወልደ ሀገር እግዚኦ መሐረነ ክርስቶስ መሐረነ እንተ ማርያም እንተ ማርያም በእንተ ማርያም መሐረነ ክርስቶስ አሌለነ ማርያም ረድወልጅ ሳይሎ ይክፈለን ጌታ ኢየሱስ ክርስቶስ ብሓጢኣት ኣብ ተተጠቐሰብነተይ ክትሓቲ ዝግባአኒ ኮንኩን ኣነ ቆጢዐካ እየ ኣብ ቅድሚኻ ክፉእ ስራሕ ሰሪሐ እየ እሞ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ ገለ ሰናይ ግብሪ የብለይን እንተኾነ ንዓይ ብምፍጣርካን ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን እጎይታ ካብ ኩሉ በደልን መርገምን ካብ ኩሉ ሓጢኣትን ርክሰትን ከተንጽሃኒ እልምነካን እምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩን መውቀስን መፍረድና ይኹነኒ መሓረኒ ድኣ ይቕረበለለይ ኦ ህይወት ዓለም ብኡ ስሬት ሓጢኣተይን ድሕነት ነፍሰይን ሃበኒ ብክልተ ወገን ድግል ዝኾነት ወላዲትካ ብናይ ቅድስ እግዝእትነ ማርያም ልማኖን ብናይ ዮሃንስ መጥምቅ ልማኖን ብጸሎት ኩሎም ቅዱሳን መላእኽትን ብኩሎም ንሰናይ ተጋደልትን ሰማዕታትን ጻድቃንን ክሳዕ ዘለዓለም ዓለም በስመ አብ ወወልድ ወመንፈስ ቅዱስ ሃይማኖተ አበው ካብ መልእኽቲ ቅዱስ ቴዎዶጦስ ምዕራፍ 53 ቁፅሪ 13 እንሆ ናይ ደቂ ሰብ እቲ ካብ ኣፍና ዝወፅእ ቃልና ንሓድሕድና እንዛረበሉ ሓደካ ክሪኦ ኣይክእልን እዩ ቃል ስጋ ስለ ዘይብሉ ንሓደ እኳ ኣይግለጽን እዩ በእዳ እውን ኣይድህሰስን እዩ ቃል ብወረቐት ክፀሓፍ ከሎ ግና ሽዑ ቅርፂ መልክዕ ይሕዝ ግልፂ ይኸውን ይርአ ይድህሰስ ድማ ሓደ ሰብ ናብ ብፃዩ መፅሓፍ ክፅሕፍ እንተደለየ እቲ ዘይርአን ዘይድህሰስን ዝነበረ ቃል እቲ ሰብ ኣብ ወረቐት ምስ ፀሓፎ ነቲ ቅድም ክትሪኦ ዘይትኽእል ዝነበርካ ትሪኦ ነቲ ቅርፂ መልክዕ
ቃልካ ቅድም ክድህስሶ ዘይትኽእል ዝነበርካ ሕጂ ኣብ ወረቐት ብጽሕፈት ትድህስሶ ንቓል ስጋ የብሉን እሞ ብወረቐት ኣብ ዝተጻሕፈ ግዜ ግና ሽዑ ብመልክዕን ብጽሕፈትን ክትሪኦን ክትድህስሶን በቕዓኻ እምበኣር ሕጂ እቲ ብሩህ ምሳሌኡ ብዩን ኮይኑ ኣሎ በቲ ዝተለምደ ዝግበርን ክግበር ብዝነብርን ምሳሌ ገለጽናልካ ስለዚ እግዚኣብሔር ቃል ቅድሚ ኩሉ ዘመናት ቀዳማዊ ሓደ ወዲ እግዚኣብሔር እዩ ብህላዊኡ ስጋ የብሉን ምስ ኣብ ድማ ቀዳማዊ እዩ ብዳሕራይ ዘመን ህላዊ ሰብ ተዋህደ እቲ ንህላዊ መለኮት ጥንቲ ዘይብሉ ካብ ቅድስቲ ድንግል ተወልደ ወልዲ ዋህድ ካብ ኣብ ብኸመይ ከም ዝተወልደ ካብ ቅድስቲ ድንግልከ ብኸመይ ተወልደ ኣይትሕተተኒ ከመይ ንሱ ብህላዊኡ ካብ ኣብ ተወልደ ካብ ቅድስቲ ድንግል ድማ በቲ ባዕሉ ንባዕሉ ዝገበሮ ስርዓት ተወልደ ንሱ ሰብ ዝኾነ ኣምላኽ እዩ ንስኻ ድማ ነቲ ካብ ልብኻ ዝውለድ ቃልካ ክትልክዖ እንተደለኻ እሞ ብመልክዕ ጽሕፈት ብወረቐት እንተቀረጽካዮ ባዕልኻ ብኢድካ ኢኻ መጽሓፍ ትጽሕፍ ብኻልእ ምሳሌ ድማ ቃል ይውለድ እዩ ነቲ ብኢድካ ዝጽሓፍካዮ ቃል ግና ጥንቲ ተፈጥሮኡ ሽዑ ኣይኮነን ከመይ ካብ ልብኻ ተወሊዱ ኣባኻ ነባሪ እዩ ብኢድካ ብጽሕፈት እንተለካዕኻዮ ግና ሽዑ ይርአ እንሆም በኣር ምሳሌ ግልጹን ብዩንን እዩ እዚ ምስላ እዚ ብምስትውዓል ይምህረና እዩ እምበኣር ነዚ ዝተዛረብናሉ ምሳሌ ብቑዕ ምሳሌ ግበሮ ኣብ ክንድቲ ኣብዚ ዘሎ ልቢ ኣብኡ ንኣብ ንፈልጦ ኣብ ክንድቲ ኣብዚ ዘሎ ቃል ድማ ኣብ ህላዊኡ ከም ዘለዎ ኣካል ከም ዘለዎ ብፍጹም ገጽን መልክዕን ከም ገጽ ኣቦን ቅዱስ መንፈሱን ከም ዘለዎ ቃል ንፈልጦ ከመይ ንኣብ ወዱ እዩ ንእግዚኣብሔር ቃል ብናትና ቃል ክነመሳሰሎ ከሎና ግና ገጽ ወይ ህላውየ ዘይብሉ ኣይምሰልካ ኣብ ክንድቲ ኣብዚ ነቲ ቃል ብመጽሓፍ ዝልክዖ ኢድ ድማ ኣብኣ ነቲ ቃል ብስጋ ዝወለደቶ እግዝእትነ ቅድስቲ ድንግል ማርያም ምዃና የረድእ ካብ ሙላዱ ጥንተ መለኮቱ ኣይኮነን ከቶ እዚ ኣይኮነን እዚ እግዚኣብሔር ቃል ብስጋ ሰብ ጥንቲ ምግላጹ እዩ ብተዋህዶ ሰብ ምስኮነ ከምዚ ኸማይ ኮነ ብመስተንክር ግብሪ ካብ ህላውየ ተወልደ እግዚኣብሔር ቃል ክንሱ ድማ ኸመይ ብመስተንክር ግብሪ ብተዋህዶ ሰብ ኮነ ንእግዝእትነ ድንግል ማርያም ከዓ ወላዲቱ ሰማያ ካብ ማሕፀና ምስ ወፀውን ድንግል እያ ካብቲ ዝፈጠራ ብገለ እኳ ኣይረኸሰትን ጸሎትን በረኸትን ናይ ቅዱስ ቴዎዶጥዮስን ኩሎም ቅዱሳን ኣቦታትናን ምስ ኩላህና ይኹን ኣሜን ጸልዩ በእንቲአነ ወበእንተ ኩሎሙ ክርስቲያነ እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰቡ ወዘምሩ ለፀዋይከ ወለ ቅደስከ ቅዱስ ዘየትነገር ሀበኒ ከመ እንሣእ በሕይወት ሥጋ ወደም ዘነተኩነኒ ሀበኒ ክብር ዘያስረከ ከማሰሪ ለስብሐቲከ ዘገብርያከ ፈቃደ በዘአምኖ ጀዋከ
من قيتنا مدحنا يسوع يتقدس እግዚኦ ስምከ በላዕሌነ ማያል አንተ እኮት أنت من قيتنا مدحنا ولك سبات العالم عالم اسمعيال أنت كوت ولك سبات العالم عالم المقداس قال أنت كود ولك سبحات العالم عند من قيتنا مدحنا اسمها يا المقداس قال منفس يكون كود ولك سبحات العالم عليه عند من قيتنا مدحنا كود اسمها يا أنت كوت وزبوه ولك سبحات العالم عليه اسمها يا عند كود وزبوه عند من قيتنا مدحنا يسوع كريستوس بعد العالم اسمها يا أنت كود وزبوه ولك سبحات العالم عليه كود وزبوه لك سبحات العالم عليه كود وزبوه ولك سبحات العالم عليه كود وزبوه سبحات العالم هو ለእግዚአብሔር በቅዱሳኑ ሰብህዎ በጽንዓ ኃይሉ ሰብህዎ በክሂለቱ ሰብህዎ በቃለ ቀርን ሰብህዎ በመዝሙር ወሰንቆ ሰብህዎ በከበሮ በትፍስሕ ሰብህዎ በአውታሮ በእንዚራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ወበይባቤ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። አቁቶ ለእግዚአብሔር ቅድሳቶ ነዚያነ ከመለ ሕይወተ ነፍስ ይኩነነ ፈውሰ ዘተመቶ
ንሴብሖ ለእግዚአብሔር አምላክና ንጉሰይን አምላኸይን ልዕለ ብለካ ኣለኹ ንስምካ ንማባርኽ ኣለኹ ሎምን ኩሉ ሰዕ ንዘለዓለም ዓለም አቡነ ዘበሰማያት ስጋሁ ቅዱስ ወእም ደሙ ክቡር ለክርስቶስ ኩሉ መዓልቲ ባርከካ ንስምካ ንምስጋና ቅርብ ንዘለዓለም ዓለም ስብሐተ እግዚአብሔር ይነግር አፎየ ወኩሎ ዘሥጋ ይባርክ ለስሙ ቅዱስ ለዓለም ወለዓለመ ዓለም አቡነ ዘበሰማያት ይትባረክ كم بحدش كل نزحات እግዚአብሔር አቦ ጎይታናን መድኃኒናን ኢየሱስ ክርስቶስ ንልምነሎና ልማኖና ይንዓቐን ኣይተቆጣዓናን ምሕረቱን ካባና የርሐቐን እሞ እግዚአብሔር አምላኽና መሐሪዮስ መማሃረ ውእቱ እግዚአብሔር አምላክን ወጎይታና ጎይታና ኩሉ አምላኽ ኢኻ ወጎይታና ኩሉ ንጉስ ኢኻ ወጎይታ ኩሉ ዝሓስካ ኢኻ ወጎይታ ንኩሉ መላኽ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ንኩሉ መጋቢ ኢኻ ወጎይታ ንኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቦኻ ምስ ደምና ከም ዝሓወስካ ከምኡውን ንዓኻ ምፍራሃብ ልብና ሰናይ ኣምልኾትካ እውን ኣብ ልቢ ኣብ ሕሊናና ሕድር ንሕና ስጋውያን ኢና እሞ ሕጊ ስጋ ንሓስብ ግብሪ ስጋውን ኢና ንገብር መገዲ ስጋውን ኢና ንነብር ንስኻ ዳ መንፈሳዊ ግብሪ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ ምርሓና ንዓና ንሓጣን ተዳምሒርካና ሽዑኻ መሓረ ትበሃል ንጻድቃን ሰብ ምግባሮም ኢኻ ትምሕሮም ከም ጽድቆም ንትፈድዮም ዝቐደመ ኣበሶ በደልና ይትዘክር ኦ ጎይታ ይትዝክር ለነ አበሳነ ዘተካተ ፍጡነ ይርከበነ ሳይልከ እግዚኦ ሀብከ ንጸር ሀቤከ ናወዩ ሀቤከ እንት መሃ
ነው ጎይታ ዝተቀበልናዮ ስጋኻን ደምካን ምስነ ውሽጥና ፀንብረልና ሓደ ግበረልና ጎይታ ቶም ዘይተቀበልና ድማ ሎሚ ናይ ውሳኔ ሰዓት ምዃና ፈሊጥና ብዘይኩ ህይወት ከም ዘየለ ፈሊጥና ናብ ቅዱስ ስጋኻን ክቡር ደምካን ክንቀርብ መንፈሳዊ ትብዓት ዓድለና እግዚአብሔር አምላኽና ዝቀደመ በደልና ይትዘክር ብዓይኒ ምሕረትካ ጠምተና መሓሪ ኢኻ እሞ ስለቲ ቅዱስ ስምካ ኢልካ ብምሕረትካ ረኣየና ዝሓመሙ ህዝብካ ፈውሶም ብሓይሎም ዘለዋ ክቦም ተጨኒቆም ዘለው ርህወሎም ጠምዮም ዘለው ኢድካ ይድበረኸ ዘርግሓሎም ቆሲሎም ዘለው ዘንኖም እግዚአብሔር አምላኸ ነቶም ልቦም ዝተረረ ኣብ መንገድኻ ክትመልሶም ሰናይ ከተሕስቦም ድማ ንልምነካ ኣለና ንኩልና ድማ ናይ እምኒ ልቢ ኣውፂኻ ናይ ስጋ ልቢ ሃበና እግዚአብሔር አምላኽና ዝንሳሕ ዝድንግፅ እግዚአብሔር አምላኽና ብህላዊኻ ባህ ዝብላ ነብስ እምበር እግዚአብሔር አምላኽና ሰናይ ብምርኣይ ትጭነቕ ናይ እኩያን ግዝእቲ ከይትኸውን ኣይትግደፈና ሰላም ካብ ዝሓልና ነብሲ ባሮትካ አቡነ አርአያ ስላሴ ባስልዮስ ሃይለ ስላሴ በረከተ አብ ወልደ ሚካኤል አብርሃ ጽዮን ወለተ ጽዮን ማህለተ ጽጌ ወለተ ክርስቶስ ወለተ ማርያም ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ንዝሓዘኑ መፀናንዒ መንፈስካ ስለደልና تأثيرهم زلوا فتحلنا كم تنهاري أزمهار كيم صلوت أب سمايات تنبر أبونا نبنا سواك لنا سمكا يكدس من قصها تمسا فقد كم تاب سمايكم دمام دريخون نايلة تنجرانا لومي هابنا نانز بدلنا بدلهم كم تحركنا لهم بدلنا نبسنا حدقنا كوك فاد حنا نمبر أفتنا يتتونا من قصتين حايلين كبرين نزل على ابنات كايم مؤمين ودينا غد سنقل مريم بناي قدس جبريل ملا سلام تا سلام لك بحلنا خدنقل بسقاهون دنقل يخي عدك زيابير كيتا سراوي سلام لك نسخي خبن سبرختي خي فرمحسنكم برخيو وملت تسقى زيابير مساخي وفستي دسي بلكي حتياتنا نخاد قلنا نفتوت غيس كرسوس من تانا محلت لمن لنا آمين اسمها يا كنت وسبوه ولك سبحات العالم علم اسمها يا أنت كنت وسبوه ولك سبحات العالم علم اسمها يا أنت كنت وسبوه ولك سبحات العالم علم اسمها يا أنت كنت وسبوه ولك سبحات العالم اسمها يا أنت كنت وسبوه ولك سبحات العالم علم يا أنت كنت وسبوه ولك سبحات العالم علم اسمها يا كنت وسبوه ولك سبحات العالم علم اسمها يا كنت وسبوه ولك سبحات العالم علم اسمها يا
إكود وسبوه ولك سبحات العالم علم اسمها يا إكود وسبوه ولك سبحات العالم علم اسمها يا إكود وسبوه ولك سبحات العالم علم اسمها يا أنت إكود وسبوه ولك سبحات العالم علم اسمها يا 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 أنت وسبوه ولك سبحات العالم علم. بسم الله والولد ومنفس ቅዱስ አሐዱ አምላክ አሜን። ከመይ ሓዲርኩም ተሓንዳ ሓዲርኩም ርኅሩሕ ፈጣሪና ክሳብ ሰዓት እዚ ብድሓነ ሰላም ብጥዕና ዓቂቡ ኣብ ዙርያ መቕደሱ ንቅዱስ ኣምልኾ ንውዳሴ ንንስሓ ንቅዳሴ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። ኩልኹም ኣብ ዙርያ መቕደሱ መፂኹም ቅዱስ ኣምልኾ ክትፍጽሙ እናደለኹም ነዚ ዘሎ ኩነታት ክትመፁ ዘይከኣልኩም ዘይከኣልክን ኣብዚ ዘለኹም ኮንኩም ብኣንቃድዎን ብጥብዓትን ትከታተልዎ ዘለኹም ቅድስት ቤተ ክርስቲያን እሴተ ጻድቃን ኣስበትሁታ ንኽፈልኩም ትብል ንኹሎም በዚ ሰዓት እዚ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ረፍቲ ሃቦም ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም ንዓና ከዓ ዘስተውዕል ኣእምሮ ሂቡ እግዚአብሔር ንሰምዖ ቃሉ 36 ሚእቲ ሰናይ ፍረ ከፍርየልና ቅዱስ ፈቃዱ ይኹነልና። ሰብ ካብ ኣፍ እግዚአብሔር ብዝወፅእ ኩሉ ቃል እምበር ሰብ ብንጌራ ኣይነብርን እዩ። ምእንቲ እዚ ንስጋና በረኸት ንነፍስና ህይወት ክኸውን ቅድስት ቤተ ክርስቲያን ሎማዓንቲ ክንምገቦ ዘዳልወቶ ቃል እግዚአብሔር ወንጌላዊ ቅዱስ ማቴዎስ ኣብ ዝፀሓፎ ምዕራፍ 1 ምዕራፍ 2 ካብ 1 ክሳብ 12 ጎይታ ኢየሱስ ብዘበን ንጉድ ሄሮድስ
أبيتليهم نا يهودا مستولده إنه سب طبب تتولد نقص أيهود أبيالو كهوبو خام براق رئينا مو كنسقدلو مسانا النابلو كابرحق ناب يروساليم مسو نقص هيرود سمعو سنبدا كل يروساليم ونمسو نسو دما نخلهم لكاون تخاناتن صحفتن هزبن أكيبو كريستوس أبي يزولديلو حاتتهم نساتون كا أتبيت لهم مدر يهودا نهزبي إسرائيل زحل الشوم كاباخ خوز يمو كاب شما منتي يهودا خط واي كتنأسني خي صحوف يمو أبيت لهم نا يهودا يو بلو دحرزي هيرودس نسب طبب بحبو صوعهم كاباتاتهم دما زمن اتترأيهم كهوب أطبقوا ترد نابيت لهم دما سددهم كيركم بزعبات حزان أرقسكم مرمرو مسرخبكمو أنا خامس يخسقدلو أفلطني بلوم نساتهم كأخاب نقص سميعهم كدو إنه اتي أما براق زرعي وكهوب أبلعلتا اتحسان زلوا وتامس إدوك سعزبل مرحوم نتخوخوب مسرعيو أزي بزو حقوس تحقوسو نابيت آتيوم نتحسان مس ماريامات ديو رخبو فقمي لهم دما سقدلو ساتسونهم كفيتهم كاوركن عطانن كربن قص برختابو ناب هيرودس خيملسو بحلمي مسترعيوم دما بخالق مقدي ناب هاجروم تملسو سماين مدرن كحلفيو قالي جنا أحلفني بلغويتا ندك مزامرتو تقصي عسرتو حدا نابيت آتيوم نتحسان مسماريا مادي ورأيو فقم إلوم كا سجدلو ساسونوم كفيتوم كا وركن عطانن كربن قص برخت هبو سلقالاتو እግዚአብሔር ዝተመስገነ ይኹን نابيت آتيوم نتحسان مس قدست دنجل مريم رأيوي فقم إلوم كا سجدلو ساسونوم كفيتوم كا وركن عطانن كربن قص برخت هابوي نابيت مساعتوي أب امنت مساعتنا أب قدس بيت خريستيان مساعتنا أب زفان እግዚአብሔር مساعتنا اتروحوق زنبره قربا يخون اتزير نبرخا كم زر قلوس يخون لب أملاخ داويت أب حقخا تأمرات كرئيس أعينتي كفتلي نابله يصلي نيرو أب مزمور داويت ميتن عسرتو تشعتن قطري عسرت شمنت أب حقخا تأمرات كرئي أعينتي كفتلي نقويتانا يس كريستوس بتوم تنبيتن أوريتن كهنتن حزم زنحو أبتخبا بزنبورو كرخبون كريون أي كألون بتوم كابرحوق قسكيسوم زمزو كابرحوق مبراق زمزو سبت ببقنا أبتازل لوا بيت مساعتو ويبل أبتازل لوا بيت مساعتو نتحسان مسديو قدست دنجل رأيوي سلازي اتوم بنفسن بسقان بسقا زرأيو نأملاخ مرأي نقويتا مرأي كساب كندي برخت مخانو سمعون نقويتا يس كريستوس مسحقوفو لومي أعينتي مدحانكا كبر آياسي بسقا سلازرأيو أيكونن بسقا تراي اندزري ونيروم بشاركي زتا تغلل حسان أما بالعمال دكيسو يمريهم مستيرا ملكوتو سماوي أملاخنتو سلز تقلص اللهم قنا نابيت اتو مسبولو إلو أبتقص عسرتو حدا نتحسان مسكدست دنجل مريم رأيو مسبلا فقم إلوم كأ سجدلو نعخا أملخو نعخا وداسيه نعخا خبري يقبع إلوم سبت أباب نقويتا إس كريستوس جنا أما بلع كله أملخوي ساسونهم كفيتهم كا وركن عطانن كربن
ገጸ በረኸት ተሃብዎ እግዚአብሔር ዝገለጸሉ ምስጢር ኣብ ጥቕኦም ከሎ ዘይተገልጸሎም ካብ ርሑቕ ተገሊጸሎም ምምጽኦም ሎሚ ቅድስቲ ቤተ ክርስቲያን ነዚ ምስጢር እዚ ኣብ ኩላህና ክሓድር ምእንቲ ሃበነ እግዚኦ ኣኢንተ ኣእምሮ ወትረ ችያከ ይርአያ ወአእዛነ ነሂ ቃለ ዘባህቲትከ ይስማዓ ማለት ወአምላኽ ንዓኻ ጥራይ ዝርእያ ኣዒንቲ ንዓኻ ጥራይ ዝሰምዓ ኣእዛን ሃበና ኣኮ ኣእዛነ ስጋ እለ ትኩላን በኣፍኣ እዝንን ዓይንን ሃበና ንብለካ ዘለና እዚ ኣብ ደገ ኣካልና ተተኺሉ ዘሎ እዝኒ ኣይኮነን ንስሞ ብተፈጥሮ ኣቐዲምካ ሂብካና ኢኻ እንታይ ደኣ ሰማያዊ እዝኒ ሰማያዊ ዓይኒ ምስጢር ኣምላኽ ዝርኢ በረኸት ኣምላኽ ዝርኢ ጸጋ ኣምላኽ ዝርኢ ምሕረት ኣምላኽ ዝርኢ ኣዒንቲ ልቢ ሃበና ኣብ ቤት ምስ ኣተው ነቲ ሕፃን ምስ ቅድስቲ ድንግል ማርያም ረኣይዎ ፍግም ኢሎም ከዓ ሰገዱሉ ኣብቲ ከባቢ ነይሮም እዮም ብዙሕ ኣፍልጦ ዘለዎም ኦሪትን ትንቢትን ዝቆፅሩ ሄሮድስ ምስ ሓተቶም ኣበይ ክውለድ ምስ በሎም መጻሕፍቲ ገንፂሎም ነጊሮሞ እዮም ግን ከይዶም ከምልኽዎ ከይዶም ክርእይዎ ኣይከኣሉን ስለዚ ኣብዚ ናይ ሎሚ መልእኽትና ሐዋርያ ቅዱስ ጳውሎስ ናብ ሰብ ሮሜ ዝጸሓፎ መልእኽቱ ምዕራፍ 11 ቁጽሪ 33 ወዳጅ የመዓሙቕ ሃብቲ ኣምላኽ ፍልጠቱን ጥበቡን ክንደይ ዘይምርመር ይኾታ ፍርዱ ክንደይ ብኣሰር ዘይርከብ መገዱ ወዳጅ የመዓሙቕ ሃብቲ ኣምላኽ ጥበቡን ፍልጠቱን ክንደይ ዘይምርመር ይኾታ ፍርዱ ክንደይ ብኣሰር ዘይርከብ መገዱ ኣብ ቀረቦኦም ከሎ ሲኢኖሞ ርሑቓት መጺኦም ከዓ ረኺቦሞ ስለዚ ቅዱስ ወንጌል ብዙሓት ቀዳሞት ዳሕሮት ብዙሓት ዳሕሮት ከዓ ቀዳሞት ክኾኑ እዮም እሞ ቅድም ነይርኩም ድሕሪት ከይትተርፉ ተጠንቀቑ ድሕሪት ተሊኹም ከዓ ቅድም ክትኮኑ ጉዮዩ ስለዚ ሰብ ጥበብ ንጎይታናን መድሓይናን ኢየሱስ ክርስቶስ ከምልኽዎ ከለዉ ኣብ መብልዕ ማል ብጨርቂ ተጠቕሊሉ ኣብ ዝነበረሉ እዋን እዩ እንተኾነ ግን ምስጢረ መለኮቱ ተገሊጽሎም ኣምላኽ ወዲ ኣምላኽ ኢሎም ፍግም ኢሎም ሰገድሉ እቲ ዘምጽዎ ገጸ በረኸት ወርቂ ዕጣን ከርበ እዩ ወርቂ ገጸ በረኸት ዘምጽእሉ ንስኻ ንጹሃ ባህሪ ኢኻ ንስኻ ንጉስ ኩሉ ኢኻ ንስኻ ዘለዓለማዊ ኢኻ ንስኻ ልዕሊ ኩሉ ኢኻ ስለዚ ኣምልኾ ውዳሴ ክብሪ ግርማ ይግባኣካ ኢሎም ወርቂ ኣምጺኦምሉ ካልኣይ ዕጣን ኣምጺኦምሉ ዕጣን ምስ ክህነት ዝኸይድ እዩ ካልኦት ካህናት ትማሊ ንስኻ ዝሸምካዮም ጽባሕ ከዓ ዝሰዓሩ እዮም ንስኻ ግን ትማሊ ዘይተሸምካ ጽባሕ ዘይትሰዓር ዘለዓለማዊ ካህን ኢኻ ኢሎም ዕጣን ገጸ በረኸት ኣምጺኦምሉ ሳልሳይ ገጸ በረኸት ዘምጽሉ ከርበ እዩ ዋላ ንጉስ ነገስታት እንተኾንካ ዋላ ዘለዓለማዊ ኣምላኽ እንተኾንካ ክህነትካ ዘለዓለም ዝነብር ክህነት እንተኾነ በቲ ምእንቲ ድሕነት ደቂ ሰባት ኢልካ ዝለበስካዮ ስጋ ሞት ክትጥዕም ሓመድ ኣዳም ክትለብስ ኢኻ ኢሎም ነዚ ምስጢር እዚ ስለ ዝተገልጸሎም ከርበ ገጸ በረኸት ኣወፍዮምሉ ሕድሪ ከቢድ ስለ ዝኾነ ሕድሪ ከዓ ነቲ ሕድሪ ዝሕሉ ክብሪ ስለ ዝኾኖ ካብ ወለዶም ተወራሪሱ ከምዚ ዝመሰለ ኮኸብ ክትርእዩ ከለኹም ከምዚ ዝመሰለ ምልክት ክትርእዩ ከለኹም እዚ ንዕኡ ዝግባእ እሞ እዚ ወርቅን እዚ ከርበን እዚ ዕጣን እዚ ሃብዎ ኣረክብዎ ኢሉ ኣቦኦም ዘረዲህ ዝበሃል
ዑደት ከዋኽብቲ ዘጽንዕ ዝነበረ ቅድሚ ነዊሕ ግዜ ዑደት ከዋኽብቲ እናጽንዑ ከሎ ኣብ ቀላይ ድንግል ሓቂፋ ሕፃን ሓቂፋ ምስ ረኣየ ኣብ ሰሌዳ ቀሪጹ ከምዚ ዝመሰለ ኮኸብ ክትርእዩ ከለኹም ነዚ ውሰዱሉ ኢሉ ነቲ ኣቦኦም ኣብ ሓቆኦም ዝሃቦም ሕድሪ ጽቡቕ ገይሮም ዓቂቦሞ ጸኒሖም ነቲ ምልክት ኣስተባሂሎምሉ ናብ ኣምላኽ ይጥምቱ እንደዘይነብሩ ነቲ ትጽቢት ይጻባበይዎ እንደዘይነብሩ ይጽልዩሉ እንደዘይነብሩ እቲ ኮኸብ ክንቀሳቐስ ከለውን ክርእይዎ ኣንበይ ምኽኣሉን ስለዚ ኩሉ ግዜ ንሰማይ ይጥምቱ ነይሮም ዝተዋህቦም ምልክት ክፍጸም ይጥምቱ ነይሮም ስለዚ እቲ ኮኸብ መሪሑ ኣብቲ ጎይታ ኢየሱስ ክርስቶስ ዘለዎ ኣምጺእዎም ነቲ ሕፃን ምስ ረኣይዎ ከዓ ኣዝዮም ተሓጐሱ ስለዚ ሎሚ ንዓና እንታይ እዩ ዝምህረና ሐዋርያ ቅዱስ ጳውሎስ እቲ ዝርአ ሓላፋይ እዩ እቲ ዘይርአ ግን ነባሪ እዩ ንሕና ከዓ ኣብቲ ዝርአ ዘይኮነስ ኣብቲ ዘይርአ ኢና ንጥምት ዘለና እዩ ዲያቆናትና ኩሉ ግዜ በሰማይ ይሃሉ ልብክሙ ልብኹም ኣብ ሰማይ ይሃሉ ናብ ሰማይ ገጽኩም ኣማዕዱ ስለዚ ኩሉ ግዜ ሃገርና ኣብ ሰማያት እዩ ከዓ ጎይታ ኢየሱስ ክርስቶስ ንጽበለና ንሱ ከዓ ነዚ ናይ ውርደት ስጋና ለዊጡ ልክዕ ከምቲ ናቱ ምእንቲ ክመስል ብኽብሪ ክልውጦ ኢሉ ዓብ ተስፋ ሰሪዕልና ኣሎ እዩ ስለዚ እቶም ኣብ ከባቢ ዝነበሩ ዝጸባበዩ ዝነበሩ ስለዘይ ዝተውዓልዎ ስለዘይ ተጸበይዎ ስለዘይ ደለይዎ ስለዘይ ተጠንቀቕሉ ጎይታ ኢየሱስ ክርስቶስ ኣብ ዝተወልደሉ ሄሮድስን ኩላ ኢየሩሳሌም ግን ኣብ ህውከት ውዒላ ኣብ ዕግርግር ውዒላ ካብዚ ከምዚ ይሰውረና ኣብ በረኸትካ ካብ ዕግርግር ኣብ ዘበኖም ተወሊድሎም ኣብ ዘበኖም ዓመተ ምህረት ኮይኑሎም ክሕጐሱ ዝግብኦም ብዘይ ምስትውዓል ግን ኣብ ጓሂ ውዒሎም ስለዚ ሰብ ጥበብ ግና ኣብ ገዛ ምስ ኣተዉ ነቲ ሕፃን ምስ ቅድስቲ ድንግል ረኣይዎ ይብል ካልኣይ እንታይ ላብታ ጥቕሲ ፍግም ኢሎም ከዓ ሰገድሉ እዩ ሳጹኖም ከፊቶም ከዓ ወርቅን ዕጣንን ከርበን ገጸ በረኸት ሃብዎ እዩ ስለዚ ሐዋርያ ቅዱስ ጳውሎስ እዚ ምስጢር እዚ ምስ ተገልጾ ሳልሳይ ሰማይ በጺሑ ሰብ ክዛረበሉ ዘይክእል ምስጢራት ኣምላኽ እግዚኣብሔር ንወዲ ሰብ ዘዳለወሉ ክብሪ ምስ ረኣየ ኣብዚ ናይ ሎሚ መልእኽቱ ዕብራውያን ሮሜ 11:33 ወዳጀ መዓሙቕ ሃብቲ ኣምላኽ ፍልጠቱን ጥበቡን ክንደይ ዘይምርመር ይኾታ ፍርዱ ክንደይ ብኣሰር ዘይርከብ መገዱ ስለዚ ምስጢራት ሰማይ ክኸፈተልና ብሓቅን ብመንፈስን ክንሰግደሉን ክንብርከኸሉን ከምኡውን ካብቲ ዝሃበና ዘይኣስ ተወካፊ ስለ ዝብል ፈረኸናፍርና ንዑ ዝግባእ ኣምልኾን ውዳሰን ስብሓትን ከነቕርበሉ እግዚአብሔር ዘስተውዕል እምሮ ይሃበና ጽኒልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ እግዚአብሔር ይስማዓኹም ስለ ቃላቱ ዝተመስገነ ይኹን ቃለ ሕይወት ይስማዕና ወመንፈስ ቅዱስ ምስጋና ይሁን መድኃኔ ክርስቶስ በስም ቅዱስ በንጹሕ ሕሊና ኣብ ዙርያ መቅደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ በሥጋ ነፍስ
بحسقا نفس بجا كل كل عالم مسوات دحنتنا مسوات دحنتنا ክርስቶስ ቃል አምላክ በጌፋሲካና በጌፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛህ በሰማይ በምድር በሰማይ በምድር ለናለምና ባለኻርዳና ባለኻርዳና ተስካብና ባረጉባየና ባረጉባየና ወሃቤወት ጸጋ ጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ፈቲውኽ ቀርበኒ ዝረዘይረ ኩሉ ዝፈጠረ قبل وديت حقيت تمسكن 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 أملاخي كميل غول الليل بأملاخ النبي بسقار نفسي كل النار أبتلاي نفسي عودي فتو عودنا بنفس ما يزيتو تحمي ست تمسكن تمسكن على عودي تمسكن تمسكن على كما يخون اللي يبصر يا الصوفان الصلوم أحوالي معاوز المسكان يسجد له وتدعو معدي كما يخون اللي يغوي راسي حقي سيد تمسكن أملاخي بنفسي كل النهار كالصلاة نفسي عودي زيفتو عود النهار نفس ما يزيتو حقي سيد تمسكن على خير عودي عقمنا حدتك وانت خلي عقمنا حدتك وانت خلي نقلقك نغبينا يوم السقادمة ما نمزي عطوك فودك كانا نستخدمة ما نمزي عطوك فودك كانا عقمنا حدتك وانت خلي عقمنا حدتك وانت خلي نقلقك نغبينا يوم السقادمة ما نمزي عطوك فودك كانا نستخدمة ما
نمزياتو كبودك يبقانا عمنا عددك وانتغني عمنا عددك وانتغني نغلغل نغبين عيون الصخالما ما نمزياتو كبودك يبقانا نسخالما ما نمزياتو كبودك يبقانا نفسنا والله مقبع أنا ويلنا بغا كمل ما قيدسي أبيني هاتدبي أملاخي خمو يملخك نقوفي خمو ينقسك نفسينا وملاخي مقبع على دويلنا بغا ما تيدسي أملاخي خمو يملخك نقوسي خمو ينقسك نفسينا وملاخي مقبع على دويلنا بغا أملاخي خمو يملخك نقوسي خمو ينقسك راي كبرن مسجانان እግዚአብሔር አምላኽና ይኹን ከመይ ሓዲርኩም ኩልኹም ኣብ ተፈላለየ ቦታ ኮንኩም ነዚ ቅዳሴ ክትከታተሉ ዘርፈድኩም ኣቦታትን ኣዴታትን ኣሕዋትን ኣሓትን ከመይ ቀኒኹም دقيمنا رحس بعل دت اقبرلنا كمون سلام እግዚአብሔር مس كلكم يخون مزمر ملاختي تقبل እግዚአብሔር املاخنا مزمرنا دما يقبللنا نبنا ابي مرجتا زمهارنا قالوا دما قال هيوت يسمعلنا نبنا عدمن طعنان يهبلنا نحنا دما سمعنا كنبرلو سمعنا دما أب كند حدا 30 سنة يفرق كم فريلو እግዚአብሔር نخلنا يحجزنا أبنا كم أرستي كلاي معرف وانجيل ماتيوس معرف 11 يقرأتا معرف كلتا قصر 11 زلو قاليم بتم كابرحو زمصو سبت باب نتهصان كريستوسن نماريامن مسرخبو ገጸ በረኸት ሂቦም እሳቶም ድማ ፍግም ኢሎም ሰገድሉ ክብሉና ጸኒሖም እሞ ብልቢ ፍግም ኢላ ትሰግድ ናብ ኣምላኽ ነፍሲ ድማ ንዓና ይሃበና ምክንያቱ ናይ ክርስቶስ ልደት ክትሪኦ ከለኻ ብጣዕሚ ይድገርም እቶም ኣብቲ ከባቢ ዝነበሩ أبت محدر أجايش زنبرو أب أفدق محدر أجايش أب مبلغ مال أب قري أب دقة تولدوا النار أي وخلوا بعينهم أبت خبابي زنبرو ولا حنتي كقلت اللهم أي كالن ولا حنتي من النت كرسس كفلتو أي كالون مغنياتو لبنت تعطيو كل إيو زعصو أبت سفرا محدر أجايش بوتا يكونن صبيب نرو
ندينا قدس رنجل مريم حراس متصقعي كون انت ساين نرو صبيب زنبر انت اينرو لبام يو صبيب نيرو كاب رحوق مصيام شعو اغواسوت ملاخ እግዚአብሔር مسرايوم እቲ እግዚአብሔር ዝገበር ዝነገረና ኩን ነገር ክንርእስ ንዑናይ ኢሎም ከይዶም እዚኣቶም ድማ ካብ ርሑቅ እዞም ሰብ ጥበብ ድማ ዕጣን ንክህነትካ ወርቂ ንመንግስትኻ ከርበ ድማ ንሞትካ ኢሎም ብኾኾብ ተመሪሖም ተጓዒዞም ድማ ኣብታ ማርያምን ጎይታን ዘለዋ እቲ ኾኾብ ደው ምስ በለ ኣብኡ ድማ ረኸብዎም እብል እሞ እግዚአብሔር ምሳኻ ትልዩ እቲ ርሑቅ እንታይ እዩ ቀረባ እዩ እቲ ጸልማት ብርሃን እዩ እቲ ከቢድ ድማ ቀሊል እዩ እሞ ከምዞም ሰብ ጥበብ ዋላ እኳ ብኣካል ርሑቅ እንተነበሩ ብልቦም ግና ቀረባ ዝነበሩ ናብ ኣምላኽ ድማ ብኾኾብ እናመርሐ ኣብታ ንሱ ዘለዋ ኣብታ ንሱ ተወልደላ ዘርአዮም ንዓና ድማ እግዚአብሔር ክፉት ልቢ ይሃበና ንኣምላኽና ትደሊ ንኣምላኽና ፍግም እትብል ክብሪ ኣምላኽና ድማ እትርኢ ልቢ ኣእምሮ ንኹልና ይዓድለና ካብቲ ጽቡቕ ናይ ዚኣቶም ቀኒእና ንሕና ድማ ኣብ ቤቱ መጺና ፍግም ኢልና ክንሰግድ ድማ ይግባአና ሓደ ግዜ ብፍላጥኹም ብዘይፍላጥ ናብ ቤት እግዚአብሔር ዳርጋ ኣእዳውና ኣብ ጅባና እቲና ንኣቱ ሰባት ኣለና ግን ናብ ቤት እግዚአብሔር እንዳመጻኻ ተኣኻ ትገብር ዘለካ ገጽካ ማዕቲብካ 3 ግዜ ፍግም ኢልካ ኣኻ ክትሰግድ ዘለካ እሞ بمنفس بوشتي زسجدا نفسات يهبنا أو دعمتنا يبارخلنا يقدسلنا نعمتا كم زئوان بربعة حمشت سبات زي كونس بربعة حمشت مئتي سبات تأكبنا مسدقنا بمزمور بعللتا بمسقانا نعملاخنا كنخبر دما نايزمت عم السبات يقبرنا زيابيهر كل قنت اتقالنا حمام قنطيتو محرات يوردالنا نريو نسمع زلنا وقئن ورا وقئن زيابيهر يقررلنا نتوما بسلطان زلو ناب سلام ناب زيتكم مصدما ويتابعلو نلبم تنكفلنا سلخلو زيابيهر املاخنا مسغانا يبصحيو سلوس بزحات أبب بيتكم كينكم نتتمرتي تكاتاتلو خمزلكم نريئنا أما من البات مكتتال كتعمكم زيادة دما نتن مهارو زلنا كنحوزهم انتي اتان فنتي ود بهلا مصحفتي قدام ميتن كالا ايتن حجي ابتا قدام ميت انا زلنا اتان حمشت اعماد مستير ودي انا لنا مستير سلاسيه مستير سقاويه مستير تمكات مستير قربان مستير تنسى متان زحلفه تودي له حجي دمانا منتاي كنجمرينا نابتن شوعات مستيرات بتكريستيان كنجمرينا مو اتان تم مصحفتي زي بلنا زي حزنا زلنا سلس مشات كنمص نخلينا ربعون مهلل لنا تمرت لنا ربع مشاتون مصينا كنوسد نخلينا عربون مشات تمرت مصحف قدس لنا ويدما كم زحجي سنبتون مصينا اتم زي بلنا كنوسد نخلينا ابزي سلازلو سلخلو እግዚአብሔር አምላኽና ምስጋና ይብጽሐዮ ሰሉስ ናይተን መጽሐፍቲ ፍነተ ህይወት ትምህርቲ ረቡዕ ካብ 6 ክሳብ 8 ማለት ይሰሉስ ረቡዕ ድማ ምህልላ ገርና እታ ናይ ዕለት ወንጌል ድማ ካብ 6 ክሳብ 8 ፈራቃን ዓርቢ ብጸሎት ከፊትና ትምህርቲ መጽሐፍ ቅዱስ ካብ ሰዓት 7 ክሳብ ሰዓት 9 ኣሎ እሞ እቶም ንካታተል ዘለና ንቀጽሎ እቶም ምህላው ዘይፈለጥና ድማ ነተን ሰዓታትን መዓልታትን ድማ ክንጥቀመለን ቤተ ክርስቲያን ትዕድም ስለ ሁሉ እግዚአብሔር ምስጋና ይብጽሐዮ
حونا دتره حبرتا اللومو بدحريو بصلوت كنعصينا بركم معال تكبرلنا سلام كنيكم جابر مسكن سمع لهم أبزان أبوش يقولكم الله نايقول عخ لنا هذا من سنبتن مبزعتكم دكهم نعيش طول عزر لهم كاب حمشت عمد لعلي نناتهم ساعات الله أبت فايبر الآخر نايقول عو كلام كاب ساعات عصرت سجاب عصرت حدا نعيشتو يقولون ما أخذ درجات بيت تمهرو كاب شو منتس كاب عصر سلستي مثلاً سوم كلام كاب ساعات عصرت حدا سجاب فادسون فرقاني مثلاً دحلو ناي عصرت سلستة سجاب عصرت حمشته استنبت كاب ساعات حمشته اندحر ممل تخلص مهارها ناي عصرت حمشته عند أباف كألو مالتي ما دكهم كأبتي زوم أب كلاسا زي أتوزلو بزحات الله خمسة بكل زلنا نريهم أنت دمسو تصبو مخنا جلا بزي فلات إذا مثل زلمو زي تفلتو وزي تمتو أنت زي عجاجناكم تحبرونا ما كنحجزكم مثلنا نبانا تدويلكم مالتي أبتي فايبرجن مع أبصمناوي أوقات بوست تجبرو أو تخطاتلو دكناون كسعبو مستوى خفتس كلاتنا بحاجة كنا أتوم علينا براسيات ما يعني لي كاب أونلاين هذا هانت حفتنا ناي هذا عملت موجج كفليت إلى شنكل تميتن هانت سترابيت موبايلا 25 هانت حفتنا ناي 20 موبايلا 280 هانت حفتنا موبايلا 25 حنتي حفتنا 20 لا ميترشي حنتي سدابيت ناي امنا حاولتي وكا ناي زي بريك تقولوا ناي فندريزنج شمنتميتن عسران كشي حدا حونا ناي ورحاو 20 لو 615 كشي حنت سدرا بيت موبايلا 3 ميترشي حنت سدرا بيت 20 لا 220 كشي حنت سدرا بيت ناي ورحاو خفليتي لا 25 حنتي سدابيت 20 إلى 25 حنتي أدرك جيشن أوزلوا أتلانتا نعبال النتيجة كلتا ميترشي تلالا أونلاين 3 شعات ميتن 10 شمنتن كشي مالتي سمونزي بأكلم ببوستان كأزمتنا حدا ودنا كبوستان زمتة مثلا بتنسيان كريلو ماتيو نمداني على موبايله 300 حدا حنت أدى موبايلا أب ناي أبنا تفلهاي مانتيلا كل 25 كشي حنت حفتنا موبايلا 100 حنت حفتنا موبايلا 100 زحالف سنبز قربت حفتنا 20 إلى 26 ناي محبر تسفيلا 14 طلالا ميترشي زحالف سمون زقربت عدى ناي والحاو خفلت إلى 14 حانت قوال مداني علم زحالف السنبت تم بازي عطو زنبرد 25 حانت حفتنا 220 قرش ناي عبالنت 220 قرش ناي محبر تسفى كلتا ميتي موبا طلالا 440 قرش حدشت أبالات بتمسيانا موبايلهم 100 قرش حدا حونا أبزي كربا معلتي زعرف حونا كربا زعرف حونا موبايلو كلتا 220 قرش 25 قرش حانت سدرابيت 600 قرش حاجز ناي كلتشن عسران حدا مورجيج 300 ناي كلتشن عسران حدا ناي أبالنت 100 موبا طلالا شيخ قرشي حانت سدرابيت 600 قرشي حاجز ناي مورجيج 300 ناي موبا طلالا 900
ኣብ ፔንስልቬንያ ዘሎ ሓደ ሓውና ሓደ ስድራ ቤት ዕሺሎም 19643 ብፖስታ ዝመፀና ማለት እዩ ካብዞም ሎሚ ዝተቐበሉ ሓደ ስድራ ቤት ናይ ኣባልነት ኢሎም 175 ቅርሺ ሓንቲ ሓፍትና ሓወይ ተጸሊእዎ ስለ ዘሎ መድኃኔዓለም ከሕውዮ ጸሎት ግበሩለይ እንዳበለት ሞባይላ 50 ቅርሺ ንመድኃኔዓለም ሰይዳ ካብዞም ሎም ዝተቐበሉ ስድራ ቤት ሞባይሎም 50 ቅርሺ ሓንቲ ኣደ ካብዞም ሎም ዘፍትሑ ሞባይላ 300 ቅርሺ ሓደ ሓውና ሎማዓንቲ ንግሆብ ይመስልና ዝነበረ ማለት እዩ ናይ 2021 ሞርጌጅ ክጅምሮ ደልየ ኣለኹ ኢሉና ማለት እዩ ካልኦት ከዘኻኽር ዝደሊ ኣብዚ ናይ ሞርጌጅ ናይ 2021 ተጀሚሩ ከም ዘሎ ናይ 2020 ዘይወዳእና ክንውድእ ናይ 2021 ክንኣቱ ንደሊ ከዓ ናብ ኣሕዋትና ኣካውንታንት ዮናስ ዮሴፍ ባዕሉ ወይ ከዓ ናባይ ወይ ከዓ ናብ ብርሃነ እንተደዊልኩምና ወይ ተሰሪድኩሞ ይበፅሓናየ ንዝሓመመ ሓውና ዮሃንስ ኣብ ዳሻይ ሕክምና ዝገብር ዘሎ ጸሎት ግበሩልና ብትሕትና ኢሎም ቤተሰብ ማለት እዩ ያነ በዓለ ቦቅሽያን ስለን يقال አምላክነ በደገብሩ ካህን ከመይባርከነ ህዝብኻ ድሕን ርስኻ ምባረክ ክሳብ ንዘለዓለም ጓስዮምን ልዕላ ብሎምን ኦጎይታ ህዝብኻ ድሕን ርስኻ ምባረክ ክሳብ ንዘለዓለም ጓስዮምን ልዕላ ብሎምን ኦጎይታ ህዝብኻ ድሕን ርስኻ ምባረክ ክሳብ ንዘለዓለም ጓስዮምን ልዕላ ብሎምን ብኽቡር ደም ሓደ ወድኻ ጎይታና ኣምላኽና መድሓኒና ኢየሱስ ክርስቶስ ዘጥኻዮም በጃ ዝኾንካዮም ቤተ ክርስቲያን ክሓልዋ ነገስታትን ነኳድንትን ካህናትን ምእመናንን ንቅዱስ ህዝቢ ንፅህ ዘበንን ማዕቆቦት ኮን ፀባሕያ ቤተ ክርስቲያን ክሓልዋ ኣብዛ ቅዱስ ቤተ ክርስቲያን እዚኣ ዝመጻኹምን ዝተኣከብኩምን ዝጾምኩምን ዝጸለኹምን ቅዱስ ዝበልዓኹም ክቡር ደሙ ዝሰተኹም ፍልጠትን ብዘይፍልጠትን ሓጢኣትን ዘገበርኩምን ትስጉ ስጋ መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ፃወት ወዲ ማርያም ድንግል ብድንግልና ሕሊና ንጽሕቲ ብድንግልና ስካሓትምቲ ብዝሓለፈ ይምሓርኩም ብዝመጽኻ ይሓለኹም ብኣፉን መንፈስ ቅዱስ ካብ ማሰራሕታ ጥፍታሕኩም እግዚኦ መሓረና ክርስቶስ ንበል 12 እግዚኦ መሓረና ክርስቶስ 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 ዝሓለፈ ይምሓርኩም ብዝመጽኻ ይሓለኹም ብኣፉን መንፈስ ቅዱስ ካብ ማሰራሕታ ጥፍታሕኩም በእንተ እግዝእትነ ማርያም መሓረና ክርስቶስ ንበል 12 በእንተ እግዝእትነ ማርያም መሓረና ክርስቶስ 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 እግዚአብሔር ያሃሎ ምስለ ኩልክም እግዚአብሔር ንባሮቱ ይባረከና ተቀበልና ይወስኩን ደሞ ንሕርገት ሓጢያት ሆነና ኩሉ ኃይሊ ጸላይ መንፈስ ክንረግጽ ስልጣን ሃበና ምሕረት መለት በረከት ቅዱስ ኢልካ ንዓኹልና ንጽበለና ካብ ኩሉ ምግባር ኣርሕቐና ናብ ኩሉ ምግባር ሰናይካ ጸብረና ቅዱስ እውን ክቡር ደሙን ዝሃበና ብሩኽ እዩ ጸጋ ነሳይነ ወይወተ ረከብና ለኢየሱስ ክርስቶስ
ምምፃእና ናብ ቅዱስ ቦታኻ ብሰላም ዝገበርካ ጎይታ ምእታውና ነና ቤትና ድማ ብሰላም ግበረልና ወጎይታ ምርጫና ንስኻ ክትከውን ዓይልን ልቦናና ክፈተልና ናባኻ ናብ ንጉሥ ሰማይን ምድርን ክንጥምት እግዚአብሔር አምላኽና ንልምነካ ኣለና እዛና ናይ መንፈስ ክፈተልና ቃልካ ክንሰምዕ መብኡ ክንነብር ኣይትግደፈና ሰላም ካብ ዝሓልና ነቶም ዝሓመሙ ፈውሶም ዝደኸሙ በርታዓዮም ብሓይሎም ዘለዉ ኣክቦም ተጨኒቖም ዘለዉ ድማ ርህበሎም ጠሚዮም ዘለዉ ኢልካ በረኸት ዝርግሓሎም ንሕና ድማ ጉስነትካ ይዕዝዘልና እግዚኣብሔር ኣምላኽና ኣብ ደገ ቤተ ክርስቲያንካ ብእምነትን ብምሕረትን ክፈተልና ንሕና ድማ ብመንፈስ ክንሰግድ እግዚኣብሔር ኣምላኽ ምስተውዓልካ ዓድለና ንዓለም ብምልእታ ፈውሰ መረትካ ከዓወላ ንሃገርና ንህዝብና ድማ ሰላምካን ሓድነትካን ሃበና እግዚኣብሔር ኣምላኽና ነቶም ብህውቀትን ብኺናትን ዝርበሹ ዘለው ዝሃድሙን ዝበሩን ዘለው ኣፈቐዱ ፋሒሎም ዘለው ድማ ኢትካይድ ምሕረት ዘርግሖ ጎይታ ፅላልካ ውድቐሎም ብዘይካ ካልእ ክረድእ ዝኽእል የለን እሞ ረድኤትካ ከተፍስስ ንልምነካ ኣለና ልቢ መራሕቲ ክትንክፍ ናብ ሰናይ ክመርሑና ድማ ንልምነካ ኣለና ዝሓመመ ባርያኻ ዮሃንስ እግዚአብሔር አምላኽና ኢልካ ኢድ ምሕረት ዘርግሓሉ ለመውን ህያው አምላኽ ኢኻ ተፈውስ ኢኻ እሞ እግዚአብሔር አምላኽና ፈውሲ መረትካ ንኩሎም ዝሓመሙ ኣስማቶም ዝፀዋዕናዮም ዘይፀዋዕናዮም ንፈልጦምን ዘይንፈልጦምን እግዚአብሔር አምላኽ ንስኻ ብዙ ዘለዎ ትፈልጥ ኢኻ እሞ ኢድካ ኢድ ምሕረት ዘርግሕ ኩሎም ባሮትካ ብዙሕን ውሕድን ሕቡኡን ግህድን መብኦም ናብ ቤትካ ንዝሰደዱን ንዘምፁን ድማ ኣብቲ ዘይሓልፍ መዝገብካ ፀሓፈሎም በረኸትካ ድማ ኣፍስሰሎም ወእግዚአብሔር አምላኽና ነዚ ህያው መባእዚ በኣካል መፂና ቤትካ መፂና ሰጊድና ከምቶም ሰብ ጥበብ ድኻምና ከይፀብፀብና ርሒቕና ከይበልና ኣብ ቤት መቅደስካ ንሰግደሉ እዋን ክትበልና ድማ ንልምነካ ኣለና ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ሰማያት ትነብር ኣቦና እንካይ ቅድስ መንግሥትካ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ዝሓደግና በደለና ዝሓደገልና ካብ ክፉእ ድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን ወዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸን ድንግል ኢኺ ኣደ እግዚአብሔር ጌታ ሰራዊት ሰላም ለክለኹ ንስኺ መንስቲ ብርኽቲ ኢኺ ፍረ ማሕፀንከም ብሩኽ እዩ ወምልእተ ጸጋ እግዚአብሔር መሳኺ ወፈሰቲ ኃጢአትና ንሓድገና ነፍስወድ ኢየሱስ ክርስቶስ ምንታና ምሕረት ለመንልና ኣሜን